ፐርፌክት። ሶ ሓምሻይ መዓልቲ ኢና ንምሃር ዘለና ክቡራት ኣሕዋት። እዚ ከዓ ለሰን 5 ዲቪደንድስ ወይ ከዓ I don't know why ደላላይ ኢለ ኣለኹ፣ ይቕሬታ ኣብዚ ናይ ስም። ብፅሒት ኢልና ንፅውዖ እዩ። ብፅሒት እዩ ዝበሃል። ብትግርኛ ግን ብዙሕ ኣይክትሰምዑን ኢኹም። ኤኒወይ ብዲቪደንድ ሒዝኩሞ ተኸይድኩም ተመራፂ ይኸውን። ሶ ዲቪደንድ እንታይ ምዃኑ ክንሪኦ ኢና፣ ማዕረ ከመይ ኣገዳሲ ምዃኑ። ኣብ ዲቪደንድ ኣተኪሮም ኢንቨስት ዝገብሩ ከዓ ዘዋፍሩ ሰባት ብጣዕሚ ብዙሓት እዮም። ብፍላይ ብዝሕ ዝበለ ገንዘብ ተሃሊካ በዚ ዲቪደንድ ንብሎ ዘለና ጥራይ ብምርካብ ክትነብር ትኽእል ኢኻ ማለት እዩ። እሱ ንምፍላጥ ግን ኦፍኮርስ ኣክቲቭን ፓሲቭን ኢንቨስቲንግ ዝበሃል ኣሎ። ንሱ ኣፍልጦ ከድልየና እዩ መጀመርያ። ሕጂ ኣብ ዝተፈላለየ ኣብ ህይወት ብዙሕ ግዜ ክሰምዑ ትኽእሉ ኢኹም። ብፍላይ ኣድቨርታይዝ ክገብራ ከለዋ እዘን ኣሕዋትና ናይ ማርኬቲንግ ክብላ ከለዋ ማለት እዩ። ፓሲቭ ኢንካም እዩ፣ ፓሲቭ ኢንካም እዩ ዝብል ዘረባ ዝዛረባ እየን። ሕጂ እቲ ፍልልዩ ግን እንታይ እዩ? ፓሲቭን ኣክቲቭን ዝበሃል ኣሎ። እቶም ቃሉ እቶም እንግሊሽ ትኽእሉ ኣክቲቭ ማለት በቃ ንጡፍ ማለት እዩ። ስለዚ ኩሉ ግዜ እንዳሰርሕካ ከለካ ተእቱ ከለካ ገንዘብ ማለት እዩ። ፓሲቭ ግን ንስኻ ዋላ ደቂስካ ከለካ ድዩ ብዝተፈላለየ ነገር ንስኻ ዝኾነ ተግባር ከይፈፀምካ ዝመፅእ ኣታዊ ክኸውን ይኽእል እዩ። ስለዚ ፅሑፍ ስለ ዝሰደልኩም ክደጋግሞ ወላ ሓንቲ ኣይተፀግመክን እዚ PDF ማለት እዩ። ስለዚ ነናቱ ባህርያት ወይ ምንጭታት ዘለዎ ክልተ መሰረታዊ ዓይነት ኣታዊ ምዃኑ ፅሑፍ ኣለና ኣብዚ። ነዚ ብምርዳእ ኣብ ህይወትካ ኣበየናይ ዓይነት ወፍሪ ኣተኪርካ ኢኻ ከተዋፍር ደሊኻ ኣዝዩ ንፁር ዝኾነ ሓበሬታ ወይ ከዓ ስእሊ ክህልወካ ይኽእል እዩ። ምክንያቱ እዚ ዲቪደንድ ኣተኪሮም ዘዋፍሩ እዚ ወይ ከዓ እዚ ፓሲቭ ንብሎ ዘለና ማለት እዩ ከይደኸሙ ወይ ከዓ ከይፀዓሩ ኣታዊ ክረኽብሉ ስለ ዝኽእሉ። ንኣብነት ናይ ኣክቲቭ እንተኮይኑ ሕጂ ወይ ንጡፍ ኢልና ንፅውዖ ወይ እቲ ሓደ ከዓ ልኡም ኢልና ክንፅውዖ ንኽእል ኢና ቃል ብቃሉ እንተዝኸውን ነይሩ ማለት እዩ። እዚ ከታ ብናትካ ፃዕርን ስራሕን ዝርከብ ዓይነት ኣታዊ ናይ ገንዘብ እዩ። ኣብ ናይ ስቶክ ጥራይ ኮንኩ ንዛረብ ዘለኹ ሓፈሻዊ ኣብ ህይወት ማለት እዩ። ኣክቲቭ ኢንካም ኢልና ንፅውዖ። ስለዚ ግዜኻ፣ ጉልበትካ ብገንዘብካን ምስ ገንዘብ ብምልውዋጥ ማለት እቲ ዓቕልኻ፣ እቲ ግዜኻ፣ እቲ ሰዓትካ ኩሉ ብሓፈሻ ነዚ ዓይነት ኣታዊ ንምርካብ ኣብ ስራሕ ብቐፃሊ ክትህሉ ከዓ ኣለካ። ንኣብነት ኣነ ይምህረኩም ኣለኹ ሕጂ፣ እስኹም ትኸፍሉ ኣለኹም፣ ኣክቲቭ ኢንካም ኢልና ክንፅውዖ ንኽእል ኢና ማለት እዩ። ሕጂ ቪድዮ ሪከርድድ ኣይኮነን፣ እንታይ ደኣ ይምህረኩም ኣለኹ፣ ኣክቲቭ እየ ዘለኹ፣ ናይዚ ግዜ ከዓ ክትከፍሉኒ ኢኹም ማለት እዩ። እዚ እቲ ሕጊ ናይ ዩኒቨርስ ወይ ከዓ ናይ ዓለም እዩ። ስለዚ ኣብነታት ሳላሪ ወይ ከዓ ደሞዝ ኢልና ንዛረበሉ ካብ ስራሓት ንረኽቦ ዝበዝሕና ንረኽቦ ገንዘብ እንታይ እዩ? ኣክቲቭ ኢንካም ኢልና ንፅውዖ እዩ። ወይ ፕሮፌሽናል ፊ ክኸውን ይኽእል እዩ። ኣማኻሪ፣ ናይ ሞርጌጅ ዝሕግዘካ፣ ናይ ጥዕና ዝህበካ ትኸፍሎ፣ ናይ ስኒ መስደዲ ብሓፈሻ ወይ ከዓ ብዙሕ ተጠቀምቲ ዘይኮና እዚ ኮሚሽን ካብ ዝሸጥካዮ ነገራት ማለት እዩ። ንኣብነት ስቶክ ማርኬት ሸይጥ ኣለኹ፣ 200 ዶላር ሸጥ ኣለኹ። ቅሳነት 200 እንተሸጥኪ እቲ 50 ንዓኺ እቲ 150 ንዓይ እንተኢለያ ሕጂ ኦብቪየስሊ ኮሚሽን ትረክብ ኣላ፣ ሰብ ናይ ዘምፀእ ትኽፈል ኣላ ማለት እዩ። ስለዚ እዚ ከዓ ሓደ ካብቲ ንጡፍ ወይ ከዓ ሰሪሕካ ፅዒርካ ተምፅኦ ገንዘብ ክኸውን ከሎ፣ ፓሲቭ ኢንካም ንብሎ ግን በንፃሩ ንስኻ ከይተሳተፍካዮ ቅድሚ ሕጂ ግን ደኺምካሉ ዝነበርካ ወፍሪ ፃዕሪ ጥራይ ዝርከብ ኣታዊ ማለት እዩ። ቅድሚ ሕጂ ፅዒርካሉ ብዝነበርካ ጥራይ ዝርከብ። ንኣብነት ዩቲዩብ ቻነል ኣሎ፣ ቪድዮታት ቅድሚ ሰሙን ሙሉእ ሳይትኹን ኣለኹ ቪድዮ ግን መዓልታዊ ገንዘብ ይመፅእ ኣሎ፣ 10 ድዩ 50 ድዩ 20 ድዩ ብዘየገድስ ይመፅእ ኣሎ። ንዕኡ ከዓ ፓሲቭ ኢንካም ኢልና ንፅውዖ ኣለና። ሕጂ ቀደም ደኺመሉ እየ ፅዒረሉ እየ ንበሎ፣ ሪሰርች ገይረ፣ ቪድዮ ሪከርድ ገይረ፣ ግዜ ኣጥፊአ፣ ሕጂ ግን ወላ ሓንቲ ትበሃል ፍፃመ ኣይፍፅመሉን ኣለኹ። ስለዚ ነዚ ከዓ ፓሲቭ ኢልና ንፅውዖ ኣለና። ኣዝየን ኣገደስቲ ቃላት እየን፣ ኤኒወይ ኣብ ኩሉ ክትሰምዕወን ትኽእሉ ኢኹም። ንኣብነት ረንታል ፕሮፐርቲ ወይ ከዓ ብገዛ ክራይ፣ ገዛ ገዚእካ ብገዛ ክራይ ዝመፃካ እንተኮይኑ፣ ገዛ ክራይ ማለት 500 500 ድዩ 2000 2000 ድዩ 10,000 ብዘየገድስ ወርሓዊ ዝመፃካ እንተኮይኑ ንዕኡ ፓሲቭ ኢንካም ኢልና ክንፅውዖ ንኽእል ኢና። ወይ ከዓ ናይ ሎሚ ትምህርትና ዲቪደንድ ኣብ ስቶክ ማርኬት ኣሎ ወይ ከዓ ብፅሒት ኢልና ንዛረበሉ ማለት እዩ። ኣፍሊት ማርኬቲንግ ከዓ ኣሎ። ንኣብነት ትሬዲንግ 212 ፅቡቅ ኢለኩም ኣለኹ። ናይ ትሬዲንግ 212 እንተደልየ ኣብቲ ናይ ዩቲዩብ ናትና ቻነል ወሲደ ብትሬዲንግ 212 ክኣቱ ዝደለየ በዚኣ እሞ ጠዊቑ ይእቶ ነፃ ትወሃቡ ኢኹም ይብሎም። ኣነ ዘርጊሐ ኣለኹ። ንዑ ከዓ ኣፍሊት ማርኬቲንግ ኢልና ንጥቀመሉ። ንሶም ከዓ 10 ቅርሺ 20 ቅርሺ ክህቡኒ እዮም። ናይታ ሪኮመንዴሽን ዝሃብኩሎም ወይ ከዓ ሓበሬታ ናይ ዝሃብኩሎም ክኸፍሉን እዮም። እዚ ከዓ እንታይ እዩ? ሓደ ካብቲ ፓሲቭ ኢልና ንፅውዖ ኢና። ዝበዝሑ ዩቱበራት ከዓ ኣብዚ ናትና ሕብረተሰብ እኳ ደሓን ብዙሕ ኣይኮነን። ዝበዝሑ ዩቱበራት ናይ ፃዓዱ ናይ ገለ ተሪኢኹም ብሪኮመንዴሽን እዮም ዝህቡ። መን ዝበዝሐ ኣፍሊየት ማርኬቲንግ ይገብር ኣሎ ማለት እዩ። ሓንቲ ኣካውንት ውፅኡ ወይ ኣብ ዩቱብ ቪድዮ ሰሪሑ 100 ሰባት ሬጅስተር ዝገብርሉ እንተኮይኖም ኦፍኮርስ ካብቲ ዩቱብ ዝኸፍሎ እቲ ቢዝነስ ኣፍሊየት ማርኬቲንግ ዝገብረሉ ዘሎ ወይ ከዓ ኣድቨርታይዝ ዝገብሩ ዘሎ ዝኸፍሎ ገንዘብ ይበዝሕ። ናይ ዝበዝሑ ካብዚ ስለ ዝኾነ ኣታዊኦም ዩቱብ ብምስማዕ ሪኮመንዴሽን ወሲድኩም ኣብኡ ከተዋፍሩ ብዙሕ ሪኮመንድድ ኣይኮነን፣ ወይ ከዓ ተወሳኺ መፅናዕቲ ናትኩምስ ክትወስዱ ይግባኣኩም ማለት እዩ። What about investing ወይ ከዓ ኣብዚ ናይ ወፍሪ ንጥቀመሎም ስትራቴጂ ኸ? እዚ ኣብ ሓፈሻ እቲ ኢንካም ፓሲቭ ዝብሎ ዘለኹ። ኣብ ስቶክ ማርኬት ከዓ ከምዚ ሕጂ ኣቐዲም ሓይታት ንፀንሐት ሰለስተ ኣለውና፣ ግሮዝ፣ ቫልዩ ወይ ከዓ ዲቪደንድ ስቶክ ኢልና ንፅውዖም፣ ወይ ከዓ ኢንካም ኢልና ክንፅውዖ ንኽእል ኢና፣ ወይ ከዓ ፓሲቭ ኢልና ክንፅውዖ ንኽእል ኢና። እዚ ፓሲቭ ስቶክ ወይ ከዓ ዲቪደንድ ስቶክስ ዝበሃል ማለት እዩ። ስለዚ እዚ ዲቪደንድ ወይ ከዓ ብፅሒት ኢልና ንዛረበሉ ሎማዓንቲ ፅቡቅ ጌርና ክንሪኦ ኢና። ሞር ርድኢት ንክንገብር ግን ብዛዕባ ሪል ስቴት ዘይፈልጥ ብዙሕ ሰብ የብልናን። ገዛ ከመይ ከም ዝሰርሕ ማለት ትገዝኦ ኢኻ ወይ ብክቡር ክትሸጦ ኢኻ ወይ ከዓ ገዛ ከተካርዮ ኢኻ። ከምዚ ሕጂ ኣቐዲመ ክሕብሮ ዝፀናሕኩ፣ ንኣብነት እዛ ገዛ እዚኣ ኣብ ሎንደን ብ240,000 ትሽየጥ እንተሃልያ ወርሓዊ ኣካርየ ብረንት ማለት እዩ፣ ክራይ ኢልና ንዛረበሉ 1,000 ተምፃለይ እንተኮይና ዓመት ክንደይ ክኸውን? 1,000 12 ኣዋርሒ ኣለና፣ ዓመት 12,000 ከተምፃለይ እያ። 12,000 ናይ 240 እንተመቒልናዮ ከባቢ 5%። ንዓመት ክንደይ ፕሮፊት ረክብ ኣለኹ ኣነ፣ ወይ ከዓ ክንደይ ኣታዊ ካብቲ ዘዋፈርክዎ ይረክብ ኣለኹ? 5% ይረክብ ኣለኹ። ምክንያቱ 24,000 ተዝኾን 10% ምኾነ፣ ፍርቂ ናቱ ከዓ 5% ክመፃለይ። ካልኩሌተር ብዙሕ ምኻድ ኣየድልኒ፣ ካልኩሌት ገይረ ስለ ዝፀናሕኩ። ስለዚ ነዚ ብረንት ወይ ከዓ ብክራይ ክንደይ ረኽበሉ ኣለኹ? ካብቲ ዘዋፈርኩሉ 5% እየ ዝረኽበሉ ዘለኹ፣ ባዝሕ ኣይኮነን። እዚኣ 240 ዝገዛእክዋ ድሕሪ 10 ዓመት ካልእ እንተበፂሓ ወይ ከዓ 480,000 እንተበፂሓ በቲ ገዛ ክራይ ይረኽበላ ነይረ። ሽዑ ከዓ ኣፕሪሺዬሽን ዝበልናዮ ዋጋኣ ስለ ዝወሰኸት ከዓ ክሸጣ ይኽእል እየ። ስለዚ ብክልተ መገድታት ክኸውን ይኽእል እዩ ማለት እዩ። ኣብ ስቶክ ማርኬት ከዓ ከምኡ እዩ። ዲቪደንድ ኢለ ሓበሬታ ክበኩም እየ ሕጂ ወይ ትምህርቲ ክበኩም እየ፣ ግን ዲቪደንድ ስለ ዝኸፈለት ኣይትኸብርን ኣላ ማለት ከዓ ኣይኮነን። ክትከብር ከዓ ትኽእል እያ ከም ተወሳኺት ማለት እዩ። ቅድሚኡ ግን ናይ ሪትስ ዝበሃል ኣሎ፣ ኣብ ቀፃሊ ክምህረኩም እየ፣ ቁሩብ ብርትዕ ከይብለኩም። ሕጂ ሪል ስቴት ኢንቨስትመንት ትራስትስ ዝበሃል ልክዕ ከምዚ ኣብ ገዛውቲ ዘዋፍራ ኣለዋ። ናይ እዚ ናይ በርሊን ኣለኩም፣ ኣብዚ ሞል ወይ ኣብዚ ሹቕ ከተማ ንኸዶ ንዘናግዓሉ እቲ ድኳናት ኩሉ ብመን እዩ ዝተገዘአ እዩ? ብፓብሊክሊ ትሬድድ ዝኾነ ወይ ከዓ ሓፈሻዊ ዝኾነ ማለት እዩ። ወይ ሬዚደንሻል ነቕመጠሉ ኦፊስ ኣለና። በዓል ኣማዞን ንባዕለን ተኻርየን እየን፣ ናተን ኣይኮነን እቲ ዝጥቀማሉ ቦታ፣ ተኻርየንኦ እየን ዘለዋ። ንዕኡ ከዓ ንስኻ ክትውንኖ ትኽእል ኢኻ ወይ ከዓ ብርኪ ምስአን ክትኣቱ ትኽእል ኢኻ ማለት እዩ። ስለዚ እዚአን ከዓ ገለ ካብተን ሪትስ ወይ ከዓ ሪል ስቴት ኢንቨስትመንት ትራስት ዝበሃላ እየን። ቀስ ኢልና ኣብ ቀፃሊ ክንሪኦም ንኽእል ኢና። ናብቲ መግለፂ ናይ ዲቪደንድ ከእትወኩም ሕጂ። ቅልጥፍ እንተኢለኩም ድሓን ቅልጥፍ ዝብለና ኣላ ከበሉኒ፣ ሚት ድምፂ ከፊትኩም። ሶ ዲቪደንድ ዝበሃል ብሓፈሻዊ መኽሰብ ናይ ትካላት ምዝርጋሕ ክኸውን ከሎ ትካላት ሼርሆልደርስ፣ ሼርሆልደርስ መን እዮም ማለት ብርኪ ዘለና ሰባት ማለት እዩ። ሼር ሆልደር ተሓዝቲ። ስለዚ እቶም ብርኪ ዘለና ሰባት ንኣብነት ኣብ ተስላ ኣነ እንተዋፊረ ሼር ሆልደር ናይ ተስላ እየ። ኣብ ኤንቪዲያ ተገዚእካ ሼር ሆልደር ናይ ኤንቪዲያ ኢኻ ወይ ከዓ ብርኪ ኣለካ ኢልና ንዛረበሉ ማለት እዩ። ስለዚ ሓፈሻዊ ንሕና እንታይ ንበሃል? ሼር ሆልደርስ ንበሃል። ቮት ምርጫ ክንገብር ንኽእል ኢና፣ ምክንያቱ ዋንነት ስለ ዘለና ዝተፈላለዩ ነገራት ክንገብር ንኽእል ኢና፣ ሕጋዊ ዝኾነ ማለት እዩ። ስለዚ ትካላት ከዓ ንሼር ሆልደርስ መኽሰብ ይህብኦም እየን። ብዙሓት ትካላት ኣለዋ ክንሪአን ኢና። ሶ እዚ ዲቪደንድ ዝበሃል ወይ ከዓ እዚ ብትግርኛ ብፅሒት ኢልና ንዛረበሉ ዘለና ብኸመይ ይሰርሕ ወይ ከዓ ብኸመይ ከም ዝኽፈል ንርኢ ኣብዚ ማለት እዩ። ሶ ዲቪደንድ ትኸፍል ስቶክ ትውንን እንተኮይንካ ጥራይ እዩ። ንኣብነት ተስላ ዲቪደንድ ኣይትኸፍልን እያ። ናይ ቴክኖሎጂ ዝኾና በዓል ፌስቡክ ኣይከፍላን እየን፣ ግን ክንሪኦ ኢና ብምንታይ ከም ዝህባኻ ማለት እዩ። ብዝኽፈለሉ መዓልቲ፣ እዚ ኩሉ ግዜ ኣብ ወርሓዊ ክኸውን ይኽእል እዩ። ዝበዝሓ ግን ብሉ ገይረልኩም ዘለኹ እዚ ኣብ 3 ወርሒ 3 ወርሒ እየን ዝህባ፣ ዳርጋ 90 ገለ ሚእታዊት ማለት እዩ። ኣብ ዓመት ዝህባ ከዓ ኣይሰኣናን፣ ኣብ 6 ወርሒ ዝህባ ከማን ኣይሰኣናን ብገለ ማለት እዩ። ይስማዕ ድምፂ። ድምፂ ከፊትካ ኣለኻ ዓዊታ። ሶ ብኳርተርሊ፣ ኳርተርሊ ማለት ኣብ 3 ወርሒ 3 ወርሒ ንምባል እዩ። ሶሪ ብእንግሊሽ ገይረ ገለገለ ማለት እዩ። ሕጂ ፊደል ፋይናንስ ትካል እያ ንበላ። መክሰብ ከተምፅእ እያ ትካል ተኮይና ናይ ግድን ፕሮፊት ክህልዋ፣ እቲ ፕሮፊት ኢልና ንፅውዖ ዘለና ማለት እዩ። ፊደል ፋይናንስ ኣነን ዓወትን ኢና ንውንና፣ እንዳ ገዛውቲ ምግዛእ ምሻጥን ዋላ ትኾን ማለት እዩ። ኣነ 50% ኣለኒ፣ ዓወት ከዓ 50% ኣለዎ። 100% ኣብ ክልቴና ተደሚሩ ማለት እዩ። ሳልሳይ ትኾኑ 30 ሚእቲ፣ 33% ገለ ምኾነ ነይሩ። ሕጂ ትካል ፊደል ፋይናንስ 100,000 እንተኸሲባ እቲ 100,000 ብክልተ መገድታት ከነውፅኦ ንኽእል ኢና። እቲ ቀዳማይ ብደሞዝ ክንወስዶ ንኽእል ኢና። ዋላ ኣብ ቢዝነስ ኢኹም ዝሰርሕ ቢዝነስ ተኸፊትኩም ኣብ ኢንግላንድ ተሃሊኹም ብLTD ወይ ከዓ ሊሚትድ ካምፓኒ ትብል ተኮይንካ ብክልተ መገድታት ከስቦ ትኽእል ኢኻ። እቲ ሓደ ብዲቪደንድ ከተውፅኦ ትኽእል ኢኻ። ብብርኪ ክንደይ ከም ዘለካ ሪኢኻ እታ 100,000 50,000ና ክንምቀላ ንኽእል ኢና። ወይ ከዓ እቲ 50,000 ተሪፉ 25 ዲቪደንድ ንውሰዶ፣ እቲ ዝተረፈ ግን ከነዋፍሮ ኢና ተመሊስና ክንብል ንኽእል ኢና። ከም ምርጫና እዩ እሱ ማለት እዩ። ስለዚ ነዚኦም ሼር ሆልደርስ ንብሎም ዘለኹ ካብቲ 100,000 ብዲቪደንድ ንወሃቦ ኣይንወሃቦ ትብል። ብዲቪደንድ እንተኮይኑ ሕጂ ንሕና ክንማቆሎ ኢና። 20,000 ተኮይኑ እቲ 80,000 ተመሊስና ክነዋፍሮ ተኮይና ክንዓቢ እተን 20,000 10,000 ክበፅሓና ኢና ዓይን ከምኡ እንዳበለ ይሰርሕ ማለት እዩ። ስለዚ ናይ በዓል ተስላ ድዩ ናይ በዓል ኮካ ኮላ ከዓ ብከምዚ መገዲ ይኸውን። ንሕና ሼር ሆልደርስ ኢና፣ በቲ ዘለና ሚእታዊት ከዓ ገንዘብ ንኽፈል ማለት እዩ። ኦፍኮርስ እዚ ዲቪደንድ ዝብሎ ዘለኹ ጥቕምታት ኣለዎ። ኣነ ንባዕለይ ከም ዲቪደንድ ኢንቨስተር ኣይኮንኩን። ብሓፈሻ ግን ጥቕምታት ኣለዎ። ብፍላይ ብሕማቕ ዝኾነሉ ቁጠባ ፅቡቅ ክኸውን ይኽእል እዩ። ስለዚ ዋላ ሓንቲ ከይገበርካ ትኽፈል እቲ ፓሲቭ ኢንካም ኢልና ዘለና። ፓሲቭ ኢንካም ማለት ንስኻ ከይደኸምካ ከለካ ትኽፈል ገንዘብ ኣብ ግዜ ቁጠባዊ ቅልውላው ከምዚ ሕጂ ብፍላይ ግዜ ሪሴሽን፣ ግዜ ኩናት፣ ኣብ ዝተፈላለዩ ነገራት ስቶክስ ተመሊሱ ክወርድ ከሎ እዚአን ግን ብዲቪደንድ ስለ ዘለካ ከምዚኣ ደሞ ቀሲንካ ኮፍ ኢልካ ከተብል ትኽእል ኢኻ ማለት እዩ። እታ ትካል ዲቪደንድ እንተዘይቋሪፃ ዋላ ክብራ ይቐንስ ስቲል ኣታዊ ገንዘብ ኣለካ። ስለዚ ገዛ ዝበልናያ እቲያ 240,000 ዝገዛናያ ኩሉ ግዜ ትውስኽ ማለት ኣይኮነን። ኣብ 2008 እንተዝኾን ነይሩ ተመሊሳ ከባቢ 120,000 መወረደት ነይራ። ዋላ ገዛውትስ ላዕልን ታሕትን ይኽእል እዩ፣ ስቶክ ጥራይ ኣይኮነን ማለት እየ። ስለዚ ዋላ ዋጋ ዳኣ ትጉደል እምበር ክትፅበ ትኽእል ኢኻ፣ ስቲል ዲቪደንድ ትኽፈል ኣለኻ ማለት እዩ፣ which is good። ስለዚ ልክዕ ከምዚ ገዛውቲ ንብሎ ዘለና ክፍሊትካ ጠጠው ክብል ኣይክእልን። እዚ ዲቪደንድ ዝበሃል ካብ ይመፅእ። እዚአን ኣዝየን ኣገደስቲ እየን። ንዓኹም ክብርትዓኹም ይኽእላ እየን ተቃላት ንግዚኡ ማለት እዩ። ኣብ ያሆ ፋይናንስ ድዩ ኣብ ዝተፈላለየ ከይድካ ክትረኽቦ ትኽእል ኢኻ። ሓንቲ ትካል ኣታዊ ትረክብ ማለት እዩ። ኩለን ኣታዊ ኣለወን ትካል፣ ንኣብነት ፊደል ፋይናንስ ኣሎ፣ ራይት? ንሱ ሕጂ ረቨኒው ወይ ከዓ ኢንካም ኢልና ንፅውዖ፣ ኣታዊ ኢልና ንፅውዖ ዘለና ማለት እዩ። ካልእ ብድሕሪኡ ምስ ተኸፈልካዮ ወይ ኣታዊ ምስ ኣምፃእካ እንታይ ኢኻ ትገብር? ንስኻ ከም ወዲ ሰብ ናይ ኤሌክትሪክ ናይ ገዛ ክራይ ክትከፍል ኢኻ። እዚአን ከዓ ወፃኢታት ኣለወን። ናይ ሰራሕተኛ ድዩ፣ ናይቲ ገዛ ተኻሪና ዘለዋ፣ ናይ ኩሉ ክህልወን እዩ። እቲ ዝተረፈ ናይ ታክሲ ድዩ ገለ ምስ ከፈላ እቲ ዝተረፈ መክሰብ ነት ኢንካም ወይ ከዓ ፕሮፊት ኢልና ንፅውዖ ዘለና ማለት እዩ። እቲ ነት ኢንካም ፕሮፊት ወይ ከዓ እቲ መክሰብ ዝበሃል ዘሎ፣ ነዚ መክሰብ እዚ ብክልተ መገዲ እየን ዝኸፍላን ሪዲስትሪቢዩት ይገብርኦ ማለት እዩ። ብክልተ መገዲ። እቲ ሓደ ዲቪደንድ እዩ ተረዲእኩም ኣሎ። እቲ ካልኣይ ግን መታ ወይ ፌስቡክ ተጠቂማትሉ ዝነበረት ሜላ ኣሎ። ሶ ኣታዊ ምስ ረኸበት ንኣብነት 100,000 ነት ኢንካም ፕሮፊት ማለት እዩ እንተተረኺቡ፣ በዓል ተስላ ሕጂ ተመሊሰን እየን ናብ ምንፉዓት ዝኾኑ ሰራሕተኛ ድዮም ወይ ከዓ ብካልእ ኦፊስ ይኸፍቱ ወይ ገለ ገብሩ ማለት እዩ። ተመሊሶም የዋፍርዎ ንዕብየት ኢሎም። ልቓሕ ተሃልይዎን ንልቓሕ ዝኸፍላሉ ብዙሓት እየን። ሳልሳይ ከዓ ንሼር ሆልደርስ ከምዚ ናትና ማለት ሼር ሆልደርስ ብዲቪደንድ ወይ ከዓ ብብፅሒት ክኸፍላና ይረኣያ እየን። ስለዚ እዚ ሪዋርድ ዝበሃል ዘሎ ወይ ከም ሼር ሆልደርስ መጠን ስልማት ዝወሃበና ዘሎ ብክልተ መገዲ እዩ። እቲ ሓደ ዲቪደንድ ብፅሒት፣ እቲ ሓደ ከዓ ስቶክ ባይባክ። ኦኬ፣ ኣውትስታንዲንግ ሼርስ፣ ኣውትስታንዲንግ ሼርስ ዝበሃል ጠቂሰልኩም ነይረ፣ ርኢና ኢና ብዙሕ ግዜ። ነተን ብርክታት ብዙሕ ኣለዎን ኢልና ማለት እዩ። ብዙሕ ብርክታት ኣለዎን ሓንቲ ትካል ማለት እዩ። ሕጂ ካብቲ ብርኪ ተጉድል እንተኮይንካ ንኣብነት 100,000 ኣውትስታንዲንግ ሼርስ እንተሃልይዎ ንፍርቂ እንተተመቒሉ ዋጋ ናይ ስቶክ ዳብል እዩ ዝኸውን። 100 ዝነበረ 200 ይኸውን። ምክንያቱ በቃ ብዜሮስ ኣጥፊኦም ኣለዉ ካብቲ ሲስተም ማለት እዩ። ልክዕ ከምዚ ዶላር ከምኡ እዮም ዝገብሩ፣ ከጥፍኡ ይኽእሉ እዮም፣ ከምፅኡ ይኽእሉ እዮም ተወሳኺ ገንዘብ። ስለዚ ብዙሕ ኮምፕሊኬትድ ከይገብራ ስቶክ ባይባክ ኣብ ቀፃሊ እኳ ፅቡቅ ጌርና ንምሃራ ኢና፣ ግን ስቶክ ተመሊሶም ይገዝኡ ኣለዉ፣ እቶም ትካልስ የጉድሉ ኣለዉ ማለት እዩ ብተዘዋዋሪ። እቲ ገንዘብ ኣብ ምጉዳል ናይ ኣውትስታንዲንግ ሼርስ ዓብዪ ቴክኒክ ይጥቀምሉ ንምጉዳል። ስለዚ ባይባክ እንተገይሮም ዋጋ ናይ ስቶክ ክውስኽ እዩ። ከም ዝበልኩኹም ፍርቁ እንተጉዲሎሞ እቲ ዋጋ ስቶክ ዳብል ክኸውን እዩ ወይ ከዓ ዕፅፊ ክኸውን እዩ ማለት እዩ። ወይ ከዓ ብዲቪደንድ ዝፍለጣ ትካላት ብፅሒት ኣብ ወርሓዊ ድዩ፣ ኣብ 3 ወርሒ ድዩ፣ ኣብ 6 ወርሒ ክኸፍላኻ ይኽእላ እየን። ሶ እቲ ኣከፋፍላ ዲቪደንድ ንባዕሉ ብዙሕ ግዜ ትሓትዋ ዝነበርኩም ኣብዚ ክትሪእዋ ትኽእሉ ኢኹም። ኣኩሙሌቲንግ ወይ ከዓ ዲስትሪቢዩቲንግ ኣለኩም። ስለዚ ዲስትሪቢዩት ክንብሎ ከለና ብፅሒትካ ብካሽ ኢኻ ትዋህቦ ዘለኻ። ብካሽ ክብል ከለኹ ግን ገንዘብ ኣብ ኢድካ ኣይኮነን፣ ናብ ባንክካ ኣይኮነ ዘሕልፍዎ። እንታይ ደኣ ንኣብነት Trading 212 ንጥቀም ኣለና ወይ ሮቢንሁድ ንጥቀም ኣለና፣ ናብቲ ናይ ካሽ ዘለዎ ማለት እዩ። ኣብኡስ ካሽ ኣለና፣ ገንዘብ ኣሕልፍ ምስ ኣበልናያስ ካሽ እዩ ዘሎ ስቶክ ተዘይገዚእናዮ። ስለዚ ናብኡ ይውስኽሉ ማለት እዩ። እዚ ዲስትሪቢዩት እንተኮይኑ። ኣኩሙሌት እንተኮይኑ ግን ተወሳኺ ጥራይ ብርኪ ይገዝኡልካ፣ እቲ ዋጋ ናይ ኣዋፊርካሉ ዘለኻስ እንዳዓበየ ይዓቢ። እሱ ከዓ ኣኩሙሌትን። ስለዚ ዝበዛሕና እዚ ኣኩሙሌት እንተጌርናዮ ፅቡቅ እዩ። ብፍላይ መዓልታዊ ኣኩሙሌት እንተኮይኑ እንታይ ክኸውን እዩ? ገንዘብካ እንዳዓበየ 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 ክዓቢ ማለት። ዲስትሪቢዩት እንተገይሮሞ ግን ማዕረ ወላ ከይድ ይኽእል እዩ። ምክንያቱ መዓልታዊ ኢኻ ኣብ ወርሒ ወርሒ ዘዝኸሰብካያስ ገንዘብካ ተውፅኦ ኣለካ ብተዘዋዋሪ ማለት እዩ። ስለዚ እዚ ክኸውን ይኽእል እዩ። ዲስኣድቫንቴጅ ኣነ ዘይፈትዎ ወይ ከዓ ጉድኣት ናቱ እንታይ እዩ? እቲ ኣታዊ ፍሊት ኣነ ንባዕሊ እንታይ ይኣምን፣ ንኣብነት ዩቲዩብ ኣነ ዝሓስቦ ዝነበርኩ ናትና ቻነል ማለት እዩ፣ ዝመፀ ገንዘብ ካልእ ክኸፍሎ ንካልእ ሰባት ነቲ ዩቲዩብ ቻነል መዕበይ እቲ ሕብረተሰብ ንክዓቢ ኢለ እየ ኣበጊሰዮ ወይ ከዓ ከምኡ ፕላን ኣለኒ። ወላ ሕጂ ብሓፈሻ ግን እቲ ኣታዊ ዝመፀ ኣይተውፅኦን ኢኻ። እንታይ ደኣ ተመሊስካ ሪኢንቨስት ክትገብሮ ከለካ ኣብ ዕብየት ጥራይ ተተኩር ኣለካ ማለት እዩ። ዝክፋል ካብቲ ኣታዊ እየን ዝኽፍላካ ዘለዋ ዲቪደንድ እንተኮይነን፣ ስለዚ እቲ ኣታዊ እየን ከዓ ክቕነስ እዩ። ኣብ ግዜ ፀገም ብጣዕሚ ክህሰያ ይኽእላ እየን ማለት እዩ። ካልእ ካምፓኒ ነቲ መክሰብ ወይ ነቲ ኢንካም ፕሮፊት ኢልና ንፅውዖ ኣበይ ከም ዘዋፍርኦ ክፈልጦ ስለ ዘይክእላ ወይ ከዓ እቲ ማርኬት ተዓፅዩ ስለ ዘሎ፣ ንኣብነት ኮካኮላስ ኮካኮላ ኣለዎም፣ ማይ ኣለዎም፣ ገለ ኣለዎም፣ ይሸጡ እዮም። ካብኡ ንላዕሊ ግን እንታይ ሽጋራ ዶ ከምፅኡ ኮይኖም ተወዲኡ ኣሎ እቲ ዕዳጋ ናቶም ማለት እዩ። ስለዚ ንክዓብዩ ብጣዕሚ ከሸግሮም ይኽእል እዩ። ስለ ዝኾነ ከምኡ ዝገብሩ ዘለዉ እቲ ኣተዓባቢአን ብጣዕሚ ስሎው እዩ። ስለዚ ንኣሽቱ ተኮይንካ ሕጂ ኖ ፖይንት። ግብሪ ከዓ ትኸፍል ኢኻ። ብፍላይ ኣብ ኤውሮጳ ዘለኹምስ ብዲቪደንድ ዝመፀ ብዙሕ ግብርታት ኢኹም ትኸፍሉ። ስለዚ ማስ ኣገዳሲ ኣይኮነን ብከምዚ ዝመፀካ እንተኮይኑ ወይ ከዓ ብዲቪደንድ ዝኽፈለካ እንተኮይኑ ማለት እዩ። ስለዚ ብዛዕባ ዲቪደንድ ክትፈልጥ ከለካ ክልተ ኣዝየን ኣገደስቲ ዝኾና ቃላት ኣለዋን ክንፈልጠ ዝግበኣና። ሓደ ዲቪደንድ ይልድ ማለት እዩ። ዲቪደንድ ሚእታዊት ማለት እዩ። ክንደይ ሚእታዊት ትኸፍል ኣለካ። ስለዚ DY ወይ ከዓ ዲቪደንድ ይልድ DY ማለት እዩ። ኣኑዋል ዲቪደንድ ፐር ሼር፣ ንሓደ ሼር ክንደይ ዲቪደንድ እዮም ሂቦማ ዘለዉ። ንኣብነት ቅርሺ ንበሎ ንሓደ ብርኪ፣ ኣብዚ ግዜ እዚ ኸ ክንደይ እያ ዘላ ነታ ስቶክ? ንኣብነት ተስላ 100 እንተሃልያ ካብ ሓንቲ ሼር ቅርሺ ዝህቡ እንተሃልዮም፣ ስለዚ ናታ ዲቪደንድ ይልድ 1 ሚእታዊት እዮም ዝህቡ ዘለዉ ማለት እዩ። ገዛ ክራይ ክንደይ ኢልና ነርና? 240 ሽሕ ንወርሒ 1000 እንዳእተኻ 5 ሚእታዊት ኢኻ መክሰብ ዘለካ። እቲ ዲቪደንድ ናይ ረንታል ይልድ ተባሂሉ ዝፅዋዕ ንሱ 5 ሚእታዊት እዩ፣ ሚእታዊት ዘለዎ ማለት እዩ። እዚ ናይ ስቶክ ማርኬት ናይ ተስላ ኣብነት ይሂበኩም፣ ሃይፖተቲካል ዝኾነ ካብኡ ከለኹ ይኹን ኢለ ማለት እዩ። ናታ 1 ፐርሰንት ምኾነት ነይራ ማለት እዩ። ንኣብነት 5 ፐርሰንት ዝህብ ኣለዋ፣ 10 ፐርሰንት ዝህብ ኣለዋ። ዲቪደንድ ይልድ እንታይ ክትፈልጡ ተደሊኹም ግን ንፁር ከምታ ናይ ገዛ ክራይ ካልኩሌት ዝገበርናያ 240 ሽሕ ከፊልካስ ወርሓዊ 1000 ጥራይ ትረክበሉ እንተሃሊኻ ዓመታዊ 5 ሚእታዊት ኢኻ ትኸፍል ዘለኻ። ናቱ ረንታል ወይ ከዓ ገዛ ክራይ ይልድ ኢልና ንፅውዖ ኣለና ንበሎ። ናይዚ ከዓ ዲቪደንድ ይልድ፣ ናይ ስቶክ ዲቪደንድ ይልድ ኢልና ንፅውዖ። ስለዚ ልክዕ ከምኡ እዩ ማለት። ኣብነት ኣለና ኣብዚ ሞር ክስታይ ገይረልኩም ከይከውን ደኣ እምበር። ከመይ ንፁር ኣሎ ድዩ? ይቕልጥፈኩም ኣለኹ ድየ? ጽቡቕ ኣሎ። ጽቡቕ ኣሎ ዶ? ኦኬ። ጽቡቕ ኣሎ። እሺ፣ ቀልጥፈኩም ክህሉ። So dividend, annual dividend yield per share by the price ወይ ከዓ ብቲ ሕጂ ካልኩሌት ገብራ ዝፀናሕኩ ማለት እዩ። ኤግዛምፕል ካምፓኒ A ወይ ከዓ ፊደል ፋይናንስ ቅርሺ ፐር ሼር እያ ትህብ ዘላ። ንሓንቲ ብርክስ ቅርሺ፣ ካብ ሓንቲ ብርኪ ኣነስ 100 ቅርሺ ናይ ዝወነንኩ ተስላስ ወይ ከዓ ፊደል ፋይናንስ ንዓመት ቅርሺ ይረክበላ ኣለኹ ብዲቪደንድ ጥራይ ማለት እዩ። ብዲቪደንድ ጥራይ ቅርሺ ይረክበላ ኣለኹ። ስቶክ ፕራይስ ናይ ተስላ 40 ቅርሺ እያ ንበላ፣ ወይ ከዓ እታ ፊደል ፋይናንስ ዝበልኳ 40 ቅርሺ እያ። ሕጂ ነዚ ሚእታዊት ክሽረፍ ከሎ ወይ ከዓ ናብ ሚእታዊት ክንቅይሮ ከለና ሓደ ካብ 40፣ ሓደ ዝተመቕሎ ን40፣ 2.5 ሚእታዊት እዩ ክመፅእ። ኦኬ፣ ካምፓኒ B ኸ፣ ንኣብነት ዓወት ፋይናንስ ንበላ፣ ብንዓወት ንከይድ ማለት እዩ። ዓወት ፋይናንስ ከዓ ንሓንቲ ብርኪ ቅርሺ ይረክብ ኣሎ፣ ዲቪደንድ ማለት እዩ። ንሓንቲ ብርኪ ክንደይ ዋጋኣ? 20 ቅርሺ። ሓደ ዝተመቕሎ ን20 ክንደይ እዩ? 5 ሚእታዊት ክኸውን እዩ። ልክዕ ከምታ ናይ ገዛ ክራይ ዝበልናዮ ማለት እዩ። 20 ቅርሺ እንትሸየጥ እንተሃልያ 1 ቅርሺ ንዓመት ትረክብ ትኾን፣ 5 ፐርሰንት ትረክብ ኣለኻ። ስለዚ ዋጋ ዘይኮነ ዘገድስ እቲ ዲቪደንድ ይልድ ዝብሎ ዘለኹ ኣዝዩ ኣገዳሲ። ካብዚአን ሕጂ ዓይነት ተልኩምኒ በዚኣ ጥራይ ተሰርዖ ነይረ ብዲቪደንድ ወይ ከዓ ዲቪደንድ ኣተኪረ ዘዋፍር ተዝኸውን ነይረ፣ ግን ካልእ ከ ኣሎ ኣብ ግምት ከነእትዎ ዝግበኣና። ትዓቢ ድያ ዘላ፣ ትንእስ ድያ ዘላ፣ ዲቪደንድ ይቆርፅሉ ድዮም፣ ይውስኽ ድዩ፣ ብዙሕ ሕቶታት ክምለስ ዝግብኦ እዩ። ስለዚ ዲቪደንድ ዝበሃል ኩሎም ነገራት ማዕረ ክንሶም ክንደይ ኣታዊ ከም ዘለካ ንምፍላጥ ዝሕግዝ ብሚእታዊት ማለት እዩ። ስለዚ ክልተ ስቶክስ ከተወዳድር ከለካ ክንደይ ትህብ ኣላ ኢልካ ዘይኮንካ ዘገድስ እንታይ ደኣ ክንደይ ዲቪደንድ ይልድ፣ ክንደይ ሚእታዊት ትህብ ኣላ ኢልካ ምፍላጥ ኣዝዩ ኣገዳሲ እዩ። እስኪ ናብ ያሁ ፋይናንስ ክወስደኩም ድሓን፣ ብሲምፕለር ዝኾነ ማለት እዩ። ንኣብነት ማክዶናልድ፣ MCD እያ ትበሃል ነታ ቲከር ሲምቦል። ማክዶናልድ ዘይፈልጣ ሰብ ዳርጋ የለን። 270 እያ ዘላ ንሓንቲ ብርኪ ኣብዚ ግዜ እዚ። ዲቪደንድ ይልድ ግን ናቶም ክንደይ ኣሎ ርእይዎ፣ 2.46። ካብ ሓንቲ ብርኪ ተወኒንካ 6 ቅርሺ ኢኻ ትወስድ። 100 ጥራይ ተትገዝእ ነርካ ካብዚኣ ግን 2 ቅርሽን 40 ተሰለምካ ወይ ከዓ ምተዋሃብካ ነርካ ማለት እዩ። Very simple። ን100 ንዓመት እዩ ዝኸውን ዘሎ እዚ ኩሉ ግዜ። እዚ ፎርዋርድ ዲቪደንድ ይልድ ነዚ ዝመፅ ዘሎ ገምጋም ተዋሂብዎ ዘሎ ብከምዚ እያ ዘላ ማለት 2.46 እያ ትብል ዘላ። ካልእ ኮካ ኣለና። ኮካ ኮላ ተሪእና ከዓ ብሚእታዊት 3.22 ኣሎ፣ ይበዝሕ። ስለዚ ካብ 100 3.20፣ ካብ ሓንቲ ግን ሓንቲ ብርኪ ጥራይ ተዝውንን ነይረ ግን ክንደይ ቅርሽን 94 ማለት እዩ። ምክንያቱ ብሚእታዊት ምስ ተሸረፈ ግን እዚ ቅርሽን 94 ን60 ምስ መቐልክዎ 3.2 ክመፃለይ፣ ታይምስ 100 ሚእታዊት ማለት 3.22 ሚእታዊት። ሕጂ በዚ ጥራይ እዚኣ ትዓቢ ኢልካ ኣብዚኣ ክተዋፍር ኢኻ ማለት ኣይኮነን። ብዙሕ ነገራት ኣለዎ ክትዓቢ ትኽእሎ ዘለዋ፣ ብዙሕ ነገራት ኣብ ግምት ዝኣቱ ኣለዎ። ብሓፈሻ ግን ዲቪደንድ ይልድ ዝበሃል እዚ እዩ ኣዝዩ ኣገዳሲ ዝኾነ ቃል ክንፈልጦ ዘለና ማለት እዩ። እቲ ካልኣይ ዲቪደንድ ፔይ ኣውት ሬሾ ዝበሃል እዩ። ዲቪደንድ ፔይ ኣውት ሬሾ፣ ፔይ ኣውት ማለት ምኽፋል ምውፃእ ማለት እዩ። ሬሾ ከዓ እዚ ሚእታዊት ንመጥቀሲ ንጥቀመሉ እዩ። ትግርኛ እንታይ ንብሎ ሬሾ። ሶ እዚ ዲቪደንድ ፔይ ኣውት፣ DPR ዘሎ ዲቪደንድ ፔይ ኣውት ከዓ ዲቪደንድ ዲቫይድ ባይ ኔት ኢንካም ክኸውን እዩ ማለት እዩ። ሶ ንኣብነት፣ ሶሪ፣ ኣብነት ክበኩም፣ ፊደል ፋይናንስ ኣነን ዓወትን ፍርቂ ፍርቂ ንውንና ኢና ኢለ 100,000 መኽሰብ ረኺብና ኢለ 50,000 ንነብስና መቒልናያ ኢለ ነይረ። 50,000 ኣነ ዲቪደንድ ተኸፊለ፣ 50,000 ከዓ ዓወት ተኸፊሉ፣ ክልቴና ወዲእናየን ኣለና ብዲቪደንድ ጌርና ማለት እዩ። ሕጂ እቲ ኢንካም 50,000 ዲቪደንድ ኢልና ኣለና ንሓደ ክንደይ 50,000፣ ሶሪ፣ 50,000 ዲቫይድ ነት ኢንካም ወይ ከዓ እቲ ፕሮፊት ዝነበረ 100,000። ስለዚ እዚ ዝተመቕሎ እዚ ነዚ መቓቕልዎ ድሓን 50 ሚእታዊት ክኸውን ማለት እዩ። 50 ሚእታዊት ፔይ ኣውት ሬሾ ወይ ከዓ 50፣ ይቕሬታ ኣቢለልኩም ኣለኹ መሰለኒ እዚኣ። Let me ካልኣይ ግዜ ክደግመልኩም እየ። ኦኬ፣ ሶ ኣነን ዓወትን ኢለኩም 100,000 ብዲቪደንድ ወሲድና ኣለና። 100,000 ኣታዊኣ እቲ ዲቪደንድ ዝበሃል 100,000 ወሲድናዮ፣ ናታ ኢንካም ወይ ከዓ ኣታዊ ከዓ 100,000 እዩ። ስለዚ ናታ ዲቪደንድ ፔይ ኣውት ሬሾ ወይ ከዓ ዝኸፈለቶ ክንደይ እያ? ኩሉ እያ ከፊላቶ። ሶሪ፣ 100 ፐርሰንት ማለት እዩ። 100 ፐርሰንት ከፊላቶ ኣላ። ስለዚ ዲቪደንድ ፔይ ኣውት ሬሾ ማለት ክንደይ ሚእታዊት ከም ዝተኸፈለ ብዲቪደንድ ንመግለፂ እንጥቀመሉ ቃል እዩ ማለት እዩ። ካልእ ቁፅሪ ክበኩም እየ፣ ጀስት ንእሽተይ ክትርድኣኩም መታን። ሶ እንታይ ኢለኩም ሕጂ? 100,000 ነት ኢንካም እዩ፣ ፕሮፊት ዝረኸብናዮ ኢለኩም ፊደል ፋይናንስ። ብዲቪደንድ ግን እቲ 50,000 ጥራይ ንውሰዶ ኢለኩም። እቲ 50,000 ሪኢንቨስት ንግበሮ፣ እቲ 50,000 ከዓ ኣነን ዓወትን ወሲድና 25,000 ጌርና ማለት እዩ። ስለዚ እቲ ዲቪደንድ ዝወሰድናዮ 50,000 እዩ። ነት ኢንካም ወይ ከዓ እቲ ፕሮፊት ዝረኸበቶ እታ ትካል ከዓ 100,000 እዩ። ስለዚ ክንደይ ሚእታዊት ኢና ብዲቪደንድ ንወስዶ ዘለና ክትፈልጥ ተደሊኻ ነዚ ትፈልጦ ማለት። ስለዚ 50 ሚእታዊት ክኸውን፣ 50 ሚእታዊት ብዲቪደንድ ንወስዶ ኣለና። ኣጋጣሚ ኮይኑ ተን 25,000 ጥራይ ተንወስዳ ነርና ከዓ 25 ሚእታዊት ዲቪደንድ ፔይ ኣውት ሬሾ፣ እቲ 75 ግን ወይ ኮፍ ኢሉ ኣሎ ወይ ከዓ ንዕብየት ናይታ ትካል ንጥቀመሉ ኣለና ማለት እዩ። ስለዚ ክንደይ ሚእታዊት ካብ መኽሰባ ብዲቪደንድ ትኸፍል ንምፍላጥ ክሕግዘካ ዝኽእል ብዓመታዊ ዝንገር እዩ እዚ ማለት እዩ። ስለዚ ዋላ ካልኣይ ካልኩሌሽን ምግበር ዋላ ኣሎ ብፐር ሼር ወይ ከዓ ሓንቲ ብርኪ ብክንደይ ከም ትሽየጥ ዘላ ማለት እዩ። ካምፓኒ ኤ ናታ ዲቪደንድ ሓደ ፐር ሼር ማለት እዩ። ናታ ንሓደ ብርኪ ኢና ንሓስብ ዘለና። ሕጂ ብኩሉ ኢና ንሓስብ ፀኒሕና ቀዲምና፣ ኣብዚ ከዓ ንሓንቲ ፐር ሼር ወይ ከዓ ንሓንቲ ብርኪ ማለት እዩ። ኤርኒንግ ፐር ሼር ወይ ከዓ መክሰብ ዝረኸበቶ ንሓንቲ ሼር ክንደይ እዩ? 3 ቅርሺ። ስለዚ 33 ሚእታዊት ፔይ ኣውት ሬሾ ኣሎ። ስለዚ እዚ ከዓ ብዓይኒ ዲቪደንድ ክረአ ከሎ ፅቡቅ እዩ። ምክንያቱ ኩሉ ይኮና እቲ 100% ኣይኮኑ ዝወስዱ። ሓንቲ ሪከርድ ጌራ ኣውፅኣታ ነቲ ሓንቲ። ኤኒወይ፣ ክሳብ ኣብዚ ተረዲእኩም ዶ ፀኒሑ ይኸውን? ደሓን ይመስለኒ፣ ዳርጋ ተረዲእኒ ኣሎ እኮ ንዓይ። ደሓን ካብ ሕቶን መልስን ከነብል። ታንኪ ታንኪ። ሶ ዝበዝሓ ግሮውዝ ከም በዓል ተስላ ዝበልኩወን ዲቪደንድ ስለ ዘይከፍላ ዜሮ ፔይ ኣውት ሬሾ ኣለወን ክንብለና። 100 ካብ 100 ትኸፍል ተኮይና ከምሳ ፊደል ፋይናንስ ዝበልና ኢኻ 100 ሚእታዊ። ስለዚ ፔይ ኣውት ሬሾ ክንደይ ሚእታዊት ካብቲ መኽሰባ እያ ብዲቪደንድ ትኸፍሎ ዘላ ሓንቲ ትካል ንመፍለጢ እንጥቀመሉ ቃል እዩ ማለት እዩ። ሞር ፕራክቲካል ክኸውን ከሎ እዩ ቁሩብ ክርድኣኩም ዝኽእል። ሶ እዚኣ seekingalpha.com ትብል ክትሪእዋ ትኽእሉ ኢኹም። ኣብዚ ዋላ ኣለኩም እዚኣ ማለት እዩ። seekingalpha.com ትብል ናብዚ ክትወስደኩም ትኽእል እያ። ዝኾነ ትካል ዲቪደንድ ትኸፍል ድያ ኣይትኸፍልን ክትፈልጡ እንተደሊኹም ኣብዚ ኢኹም ትፅሕፉ። ንኣብነት መን ኣሎ ኣብነት ክበኒ ዝኽእል ዝኾነ ስቶክ ክደልየልኩም? ሶሪ፣ ኣነ ከበካ ሪዮ ይኸፍሉ እንድዮም። Yeah, you can use it. ያሁ። ሪዮ ቲንታ። Okay. ያሁ። ያሁ። No, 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 I mean Apple, Apple. Sorry. My bad. ኦኬ፣ ኣፕል ኣሎ። ኣፕል ኢልና ንፅሕፍ ኣብዚ ወይ ቲከር ሲምቦል ወይ ከዓ ንባዕላ ክትፅሕፍዋ ትኽእሉ ኢኹም። ታንኪ። ሶ ኣፕል ምስ ፀሓፍካ ሕጂ ኣብዚ ኦፕሽንስ ኣለካ። ኣብዚ ኦፍኮርስ ክንደይ ሚእታዊት ወሲኻ ገለ ደሓን ትፈልጥዎ ኢኹም ንሱ። ኣብዚ ሬቲንግ ኣሎ፣ ፋይናንሻል ኣሎ፣ ዲቪደንድ ዝብል ኣለኩም። ኣብቲ ዲቪደንድ ምስ መረፅኩም ኦፍኮርስ እንተኸፊልካ ተወሳኺ ሴፍ ድዩ ፅቡቕ ድዩ ገለ ክሕብረካ ክእል እዩ። ንእሽተይ ውርድ ተልኩም ግን ንዓና ከገድሰና ዝኽእል ኣብዚ ኣሎ። ኦኬ፣ ኣብዚ ኣለኩም ንኣብነት ዲቪደንድ፣ እዚ ኣፕል ዲቪደንድ ሳማሪ ዝብል ዘሎ ማለት እዩ። ናይ ፔይ ኣውት ሬሾ ክንደይ ይብል ኣሎ እዚ? 14.8። 14.8%። 14.8። ስለዚ እንታይ ማለት እዩ እዚ? ካብ 100 እቲ 15 ቅርሺ፣ 15 ንበሎ ንፀጋግዐ፣ እቲ 15 ቅርሺ ብዲቪደንድ ትኸፍለላ። እቲ ዝተረፈ 85 ግን እንታይ ትገብረላ? ሪኢንቨስት ትገብረላ። ኦኬ፣ ኣብ ዕብየት ተብሎላ ማለት እዩ። ስለዚ ኣንዋል ወይ ዓመታዊ ዲቪደንድ ከዓ ክንደይ ትኸፍል? 0.96። ብሚእታዊት ክትሪኦ ከለካ ከዓ 0.58። እዚ ማለት ከዓ ብጣዕሚ ትሑት እዩ። ንዲቪደንድ ኢልካ ዘይኮንካ ተዋፍር፣ እንታይ ደኣ ንዕብየት ኣተኪርካ ኢኻ ኢንቨስት ትገብር ዘለካ ማለት እዩ። ወላ ንዕብየት ከሎ ግን ስቲል ወላ መክሰብ ኣለካ፣ ብዲቪደንድ ትቕበሎ ገንዘብ ኣሎ። ኣብ 3 ወርሒ 3 ወርሒ ካብ ሓንቲ ብርክስ ሓንቲ ቅርሺ ንበሎ። ስለዚ ኣብ 3 ወርሒ ዳርጋ 22 ክሳብ 25 ሰናቲም ዝኸውን ብዲቪደንድ ክትቅበል ትኽእል። እዚ ካብ ሓንቲ ብርኪ እዩ። ኦፍኮርስ 100 ብርክታት እንተገዚእካ 1000 ብርኪ ወይ ከዓ 100,000 ብርኪ እንተሃሊካ ግን ብዙሕ ክትክፈል ትኽእል ኢኻ ዲቪደንድ። ከም በዓል ዋረን ባፈት ሕጂ መዓት ኣፕል እዩ ዝውንን ንሱ። ዋረን ባፈት ብዲቪደንድ ጥራይ ካብዚኣ ሚልዮናት ይረክብ ማለት እዩ፣ ብዲቪደንድ ጥራይ በዚ። ሕጂ ንዓና ኦፍኮርስ ውሑድ እዩ፣ ውሑድ እዩ ገንዘብና፣ ትሕቲ ሚልዮን ዘለና ዝበዝሕና ማለት እዩ። ስለዚ እቲ ናታ ዲቪደንድ ግን ከምዚ ይመስል። እቲ ፔይ ኣውት ሬሾ ኣብዚ ኣለኩም። ኣብዚ ከዓ ፅንሕ ኢለ ከምፅኣኩም ይኽእል እየ፣ ናይ 5 ዓመት ክንደይ ግዜ ከም ዝዓበየ ብዲቪደንድ ጥራይ ማለት እዩ። እዚ ዲቪደንድ ከምዚ ይወሃብ ኣሎ ማለት ግን ልክዕ ገዛ ክራይ ጌርኩም ሕሰቦ። ዋጋ ናይታ ስቶክ ክውስኽ ከሎ ከዓ ኣፕሪሺየት ትገብር ኣሎ። ስለዚ ብክልተ መገድታት ትኸስብ ኣለኻ ማለት እዩ ካብ ኣፕል። ከም ዝበልኩም ግን 0.58 ማለት ዳርጋ ማሲ ብዲቪደንድ ኢልካ ኮንካ እንተዋፈር፣ እንታይ ደኣ ንዕብየት ኢልካ ኢኻ ተዋፍር ዘለኻ። ካልእ እስካቡኒ ቁሩብ ዲቪደንድ ክትከፍል ትኽእል እያ ኢልኩም ትግምትዎን? ሪዮ ቲንቶ ትኸፍል እያ፣ ብዙሕ እዩ ከማነይ። መን ኢልክኒ? ሪዮ ቲንቶ። እቲ ሪዮ ቲንቶ። ቲንቶ። ኦኬ። ትካልኩም ግን ብሎክ ገይሮሞ ክስታይ፣ እወ፣ እታ ናትና ትካል ግን ብሎክ ገይሮሞ፣ I couldn't see it. ኢንትረስቲንግ። እስኪ ክሪኤልኪ ኣብዚ ዲቪደንድ ይልድ ኢልኩም እንተፅሒፍኩም ኣብ ጉግል ወላ የምፃልኩም። ኣብዚ ለኪ 5 ኣብ 5% ናትና። 5%። ኣብቲ ኣፕሊኬሽን ኣብ ክስታይ ክርኢ ፀኒሐ ግን ሲ ኣብ ሮቢንሁድ ገለ 6.8 ገለ ይብል ነይሩ። ዲፍረንስ ኣለዎ ድዩ? ኖ። እወ። ክህልዎ ይክእልኒ። Maybe ናይዚ ገንዘብ ለውጢ ክኸውን ይኽእል ዶ? እስከ ፅናሕ ሪአልኪ። ኣውስትራልያን ካድ ስለ ዝኾነ፣ እወ፣ እወ፣ ናቱ ክኸውን ይኽእል እዩ። ሪዮ ቲንቶ ዲቪደንድ ይልድ፣ እወ፣ ሽዱሽተ ነጥቢ ገለ ኣሎ ኣብዚ። እወ፣ ሽዱሽተ ነጥቢ ገለ። እወ፣ ወይ ከዓ ገሊኦም ዝሒሎም ክኾኑ ይኽእሉ እዮም። ድሕሪ ወሲኾምሉ ከለውስ ኣፕዴት ኣይገበርዎን ክኾኑ ይኽእሉ እዮም። ኦኬ። Anything, it could be anything. እወ። እወ። But anyway ግን እዚኣ ሕጂ ብዲቪደንድ መዓት ገንዘብ እዩ ዘሎ። ካብቲ ናይ ገዛ ኸራይ ንላዕሊ ካብዚኣ ትረክብ ኣለኺ ማለት እዩ ብተዘዋዋሪ። እወ፣ ፅቡቅ እዩ እቲ ዲቪደንድ ናቶም ሲ። 250,000 ከፊልክስ ዓመታዊ 5% መክሰብ ትረክብ ኣለኺ ብዲቪደንድ ጥራይ። እወ። So it's wonderful. Anyway፣ እቲ ኣብነት ክበኩም ኢለ እንደ፣ I hope ንፅርቲ ትኸውን። ኣብዚ ዘየለ ክኸውን ይኽእል እዩ፣ ኣብዚ ተዘይሃልዩ ኣብ ካልእ ትደልይዎ ማለት እዩ። እቲ ኮንሰፕት ግን ርዱእ ዘሎ ናይ ዲቪደንድ። ኦኬ፣ ሶ ኣብዚ ናይ ሲክን ኣልፋ ኬድኩም ክትርእይዎን ትኽእሉ ኢኹም ዝደለኹመን ትካላት ማለት እዩ። እዚአን ካብተን ብብዝሒ ዲቪደንድ ዝኸፍላ ትካላት እየን። ብፍላይ ስቴፕልስ ኢልና ንፅውዐን። እዚ ፕሮክተር ኤንድ ጋምብል፣ እዚ ዘይገዝእ ሰብ የለን። ናይ ኣቑሑት መሕፀቢ ናይ ገለገለ ማለት እዩ። እዚ ናይ ኮካ ኮላ ዝሓቆፎ ኩሉ ትካላት ኣሎ። መዓት እዮም ዝሸጡ። ኮካ ኮላ ጥራይ ኣይኮነን። ኮካ ኮላ ክበሃል ከሎ ዝተፈላለየ፣ ኢቨን ስፕራይት ንባዕሉ ክፋል ናቱ እዩ ዝኸውን ዘሎ። ስለዚ ኩሉ ዝጠርነፈ እዩ። ኮካ ኮላ ክበሃል ከሎስ ብኮካ ኮላ ጥራይ ዝመስለና ብዙሓት ኢና፣ ግን እዚ ዝብላዕ ኣሎ፣ እንታይ ኢልና ኢና ንፅውዖ? ክሪስፕስ ዝበሃል ብእንግሊሽ፣ ኣብ ዘርኢ ብትግርኛ። ብሓፈሻ ግን ብዙሕ ዓይነት ዳይቨርሲፋይ ዝገበረ ዝተዛነቀ እዮም ዘብሉ። እዚ ከዓ በዓል ቨራይዘን ኣሜሪካ ዘለኹም ትፈልጥዎ ኢኹም፣ ብዲቪደንድ ዝኸፍላ እየን። ብሓፈሻ ግን እዚአን ስቴፕልስ ናይ ምግቢ ከም በዓል ቴስኮ ዝኣመሰለ፣ ከም በዓል ዋልማርት ዝኣከል ዝመሰለ ናይ ኣሜሪካ፣ ብሓፈሻ ንጥቀመሉ ኩሉ ግዜ። ድምፂ ዶ ብላ ክቡር ሓው ዓብይ? ሶ እዚአን ብዲቪደንድ ዝኸፍላ ትካላት እየን። እዚኣ ክስታይስ ክንገዝኣ ኣለና ኣላ ሓንቲ መፅረይቲ። ኦኬ፣ ዲቪደንዱ ዝተፈላለየ ዓይነት ክመቃቅላ ክእላ እየን። ንኣብነት ዲቪደንድ ኣሪስቶክራትስ ዝበሃላ ኣለዋ። ዲቪደንድ ኣሪስቶክራትስ፣ ኤኒዌይ ስም ከቕርቡ ክሕድሰኩም ይኽእል እዩ። እዚአን ከዓ ክፋል ናይ S&P ኮይነን፣ S&P 500 ዘይፈልጠን የለን ኢለ ይግምት ኣብዚ ግዜ እዚ። እተን 500 ዓበይቲ ትካላት ናይ ኣሜሪካ፣ ኣብ ናይ ኤነርጂ ድዩ፣ ኣብ ናይ ስቴፕልስ ድዩ፣ ኣብ ናይ መራኸቢ ብዙሃን ናይ በዓል ጉግል ድዩ፣ ኣብ ናይ ኤነርጂ ድዩ፣ ኣብ ናይ ማይኒን ናይ ምዕዳን ድዩ፣ ኣብ ኩሉ ኣተኪረን ዘዋፍራ ትካላት 500 ኮይነን፣ ን25 ዓመታት ኣከታቲለን ከየቋረፃ ዲቪደንድ ዝወሰኻ እንተኮይነን፣ ሚኒማም ናተን ማርኬት ካፕ፣ ማርኬት ካፕ ተረዲእና ኣሎ፣ ዕብየት ናይታ ትካል ማለት እዩ፣ 3 ቢልዮን እንተኮይኑ፣ እዚአን ዲቪደንድ ኣሪስቶክራትስ ኢልና ንፅውዐን። ኣብ S&P 500 ዝኣተዋ ካብተን ዓበይቲ ትካላት ኮይነን ግን ከዓ ን25 ዓመታት ኣከታቲለን ዲቪደንድ ዝኸፈለት እንተኮይና ሓንቲ ትካል ዲቪደንድ ኣሪስቶክራትስ ኢልና ንፅውዓ ማለት እዩ። እዚ ናይ 2020 ዝወፀ እዩ ዘሎ። ደሓን ናይ 2022 ክሪአልኩም እዩ። ሴፍ ዲቪደንድ፣ ሴፍ ዲቪደንድስ 2024፣ ናይ 2024 ዲቪደንድ ኣሪስቶክራት ዝበሃላ ማለት 27 ዓመታት፣ 25 ዓመታት ኣከታቲለን ዝኸፈላ ልዕሊ 67 ከም ዝኾና ይሕብረና ኣሎ እዚ ማለት እዩ። ጠቕላላ እዚአን ከዓ ኦፍ ኮርስ ኣይንፈልጠን ንኾና ስሪኤን ሕጂ ፍልጥቲ ሪልቲ ኢንካም ናይ ሪል ስቴት ተዋፍርያ ፍልጥቲ ከባቢ ሓሙሽተ ነጥቢ ገለ ትኸፍል ኣላ። እዛ ለገት ኤን ፕላስ ዝብል 10% ይኸፍል ኣሎ። እዚ ግን ኣንሴፍ ይብለና ኣሎ ማለት ወላ ደኣ ዲቪደንድ ይኽፈሉ እምበር ዋግኡ ክጎድል ስለ ዝኽእል። ብሓፈሻ ግን ኣብዚ ብዙሓት ኣለዋና። በዓል ሼቭሮን ንፈልጦ ኢና፣ ኣብዚ ከባቢ 4% ትኸፍል ኣላ ካብታ ሴፍ ኢሎማ ዘለዎ ወይ ከዓ ፅብቕቲ ኢሎም ሪኮመንዴሽን ሂቦማ ዘለዎ ትካል ማለት እዩ። ብዓይኒ ሴክተር ወይ ሴክተር ኢንዱስትሪ ኣብ ናይ ቴክኖሎጂ ድያ ኣብ ናይ ገለ ድያ ክንሪኦ ከለና ከዓ ኣብ ኩሉ ዝተረኸበ ኮይኑ እቲ ቴክኖሎጂን ኤነርጂን ግን ብብዙሕ ኣይኮነን። ቴክኖሎጂ ኣብ ቀልጢፎም ኣብ ናይ ዕብየት ጥራይ ኣተኪሮም ዘዋፈሩ ስለ ዝኾኑ ማለት እዩ። ሶ እተን ሓሙሽተ ቶፕ ኢሎም ዘምፅወን ኣብዚኣ ማለት እዩ። እሶም ስለ ዝበልዎን ቶፕ እየን ማለት ኣይኮነን፣ ግን ንሪሰርች ክሕግዘካ ስለ ዝኽእል ጥራይ እዩ። ከባቢ 9% ኖቨምበር ትኸፍል ዘላ ኣብዚ ሮፐር ዝበሃል ኣለና። ከምኡ እንዳበልኩም ግን ክትርእይዎ ትኽእሉ ኢኹም። ግን ብዙሓት እየን፣ ልዕሊ 67 ዝኣኽላ ትካላት። I think እዚኣ ንፈልጣ ኢና። ያ፣ ነክስትራ ኤነርጂ ኣለና ኣብዚ። S&P Global ኣሎ፣ ፍሉጥ ዝኾነ ማለት እዩ። ADP ኣይፈልጣን እየ። Air Products ካለ ናብዚ። ሕጂ ነዚአን ትካላት እዚአን ካብቲአን በቃ ን25 ዓመታት ከየቋረፃ ዲቪደንድ ዝኸፈላ እየን ኣብ S&P 500 ዘለዋ ማለት እዩ። እዚአን ኣብ S&P 500 እየን። ካብኡ ወፂና Aristocrats ገዲፍና ከዓ Dividend Kings ዝበሃል ኣለዋ። ኪንግ ከዓ ኪንግ እዩ፣ ንጉስ ማለት እዩ። እዚ ከዓ ልክዕ ከምዚ ፅሑፍ ዘለና ኣብዚ ን50 ዓመታት ኣከታቲለን ልዕሊ 50 ማለት እዩ። 50 ኣይኮነ ዋላ ሓደ 25 ዘይኮነ ልዕሊ 25፣ እዚ ከዓ ልዕሊ 50 ኣከታቲለን ዲቪደንድ ዝኸፍላ እንተኮይነን እዚአን ከዓ Dividend Kings ኢልና ንፅውዐን ማለት እዩ። ኣብዚ ትፈልጥዎን ትካላት ብዙሓት ክህልዋ ይኽእላ እየን። ኩሉ ግዜ ንጥቀመሉ ማለት እዩ። ልዕሊ 50 ዝኾና ኣለዋ ብለና ኣሎ ኣብዚ። ልዕሊ 50 ዓመታት ኣከታቲለን ዲቪደንድ ዝኸፈላ 49 ትካላት ከም ዘለዋ ይሕብረና ኣሎ ኣብዚ። ሕጂ ንፈልጠና እታ Dover of course 68 ኣላ፣ ኣቐዲምና ርኢና ፀናሕና። Procter and Gamble ኢለኩም ፀናሕኩ። 3M ኣለና። I know Emerson Electric. Emerson Electric, excellent, yes. Emerson Electric ኣለና። Johnson and Johnson ከዓ ኩሉ ሰብ ዝፈልጦ እዩ። Johnson and Johnson ዘይፈልጥ ከዓ ዳርጋ ማለት ዋላ ቃል ኣይትፍለጥዎ እምበር ንጥቀመሉ ኢና ኩሉ ግዜ ንምባል ኢለ እየ። እዚ ናይ ኣቑሑት ቆልዑ መሕፀቢ ድዩ፣ ናይ ፀጉርና ድዩ፣ ናይ ሕክምና ድዩ፣ ኩሉ ዝሓዘ ትካል እዩ እዚ ከዓ። More common ከዓ ናይ ኮቪድ ነይሩ። ኣብ ግዜ ኮቪድ ከዓ እወ ኣብ ሕክምና ትኸይድካ ሕጂ ፋርማሲ ናይ ግድን ትረኽቦ ኢኻ ነዚታት ማለት እዩ። So ኮካ ኮላ ኣለና። ኮካ ኮላ ዘይፈልጥ የለን። ልዕሊ 60 ዓመታት ኣከታቲሉ ዲቪደንድ ዝኸፈለ እዩ እዚ። በዓል ዋረን ባፈት ይፈትዎ ነዚ። በዓል ኮካ ኮላ መዓት ገንዘብ እዩ ዘሎ ዘዋፈርዎ ማለት እዩ። Hormel Food ኣለና ኣብዚ። ብሓፈሻ ግን መዓት እዩ ዘለና፣ ክትርእይዎ ትኽእሉ ኢኹም። እቲ ዌብሳይት ክስታይ ስለ ዝሰደልኩም እዚ ኣብኡ ዘለዋ ትካላት ክትርእይወን ትኽእሉ ኢኹም ማለት እዩ። ስለዚ ኣብ ኣሪስቶክራት ዝኾና ኣብ ኪንግስ ከዓ ክንረኽበን ንኽእል ኢና። ምክንያቱ ልዕሊ 25 እንተኮይኑ ልዕሊ 50 ከዓ ክኸውን ስለ ዝኽእል ክፋል ናተን እየን። ብተወሳኺ ከም በዓል ኣፕል ክንሪአን ዝፀናሕና ግን ናይ ግሮውዝ ኮይነን ግን ከዓ ዲቪደንድ ክፋል ናቱ ክህልወን ይኽእል እዩ። ስለዚ ኣፕል፣ ማይክሮሶፍት ገለ ካብተን ዲቪደንድ ዝኸፍላ ግን ከም ዲቪደንድ ስቶክስ ኣይንወስደን ኢና ነዚአን። እንታይ ደኣ ዲቪደንድ ክፈል ትኽእል ኢኻ ከም ተወሳኺ። እቲ ቀንዲ ዕላማአን ግን ኣብ ግሮውዝ ወይ ከዓ ኣብ ዕብየት ዘተኮረ ክኸውን ከሎ ማለት እዩ። So ካምፓኒስ ክዓቢ እዩ፣ ዲቪደንድ ከዓ ክውስኽ ኢልካ ትፅቢት ትገብረሉ ኣለኻ። እዚአን ከዓ እተን ዝበለፃ ትካላት ኢለ ዝፅውዐን እየ ኣነ። By the way ዋላ እቲ ሪስክ ናተን ትሑት እዩ። በዓል ኣፕል of course ብዙሕ ወሪደን ኣለዋ which is good። በዓል ማይክሮሶፍት እዚአን እተን ዝዓብያ ትካላት ስለ ዝኾና ወላ ዳይቨርሲፋይድ ስለ ዝኾነ ናተን ወፍሪ ከዓ ደሓን ዝኾነ ውፅኢት ከምፃ ይኽእለን። ምክንያቱ ዲቪደንድ ትዋሃብ ኢኻ በቲ ከዓ ብዙሕ ኣታዊ ማለት ኣብ ዕብየት ኣተኪረን ከዓ ኢንቨስት ስለ ዝገብራ። So 4 ፐርሰንት ኣብዚ ኣገዳሲት ነጥቢ ማለት እዩ። 4 ፐርሰንት ዲቪደንድ ይል ዘለዋ ግን ዕብየት ዘይብሉ ስቶክ እንተኮይኑ እንታይ ትርጉም ኣለዎ? ከምታ ናይ ገዛ ክራይ 5 ሚእታዊት ትረክብ፣ እታ ገዛ ግን ዘይትውስኽ ተኮይና እቲ ገዛ እኒኻ እንታ ተዋፃእካ እያ። ስለዚ ንክልቲኡ ወገናት ክትርኢ ኣለካ ማለት እዩ። ካብ 1 ፐርሰንት ይል ግን 10 ሚእታዊት ዓመታዊት ዕብየት ተርኢ ተኮይና እዚኣ ተመራፂት ክትከውን ትኽእል እያ ማለት እዩ። ስለዚ ናይ ዕብየት ብዙሕ ናይ ዲቪደንድ ከዓ ውሑድ እንተሃልይዋ ተመራፂ ይኸውን። ግን ከዓ ብ ETFs ከነዋፍር ንኽእል ኢና። Of course ስክሪንሾት ትወስዶ ትኽእሉ ኢኹም ሪሰርች ክትገብርሉ ኣብ ጉግል። እዚ በዓል ቫንጋርድ ሃይ ዲቪደንድ ዝኸፍላ ኣለዋ፣ iShares Core High Dividend ዝኸፍላ ኣለዋ፣ ኣፕሪሺዬሽን ዝገብራ ኣለዋ። ብተወሳኺ እዚአን ኣሪስቶክራት ዝበልናየን ከዓ ከም ETF ጌርና ከነዋፍረለን ንኽእል ኢና፣ ጠቕላላ ንኩለን ጌርና ማለት እዩ። So ክልተ ኣገደስቲ ነጥብታት ኣለዋ ኣብዚ። ልዑል ዓብዪ ይልድ ተረዲእና ኣሎ። ይልድ ክንደይ ሚእታዊት ከም ትኽፈል ዘለኻ ብዲቪደንድ ማለት እዩ። ትሑት ግሮውዝ ይክህልወን። ዓቢ ዲቪደንድ ዝኸፍላተን 10 ሚእታዊት ዲቪደንድ ዝኸፍላ ተሃልየን ማለት ናተን ዕብየት ብዙሕ ኣይክዓብን ኢኻ ክትፅበየን ማለት እዩ። ትሑት ይልድ እንተኮይኑ ከዓ ልዑል ግሮውዝ ከም ናይ በዓል ኣፕል ከም ናይ በዓል ማይክሮሶፍት ክኸውን ይኽእል እዩ። ሃይ ፔይ ኣውት ሬሾ እንተሃልይዎ ክልተ ነገራት ክኸውን ይኽእል እዩ። እቲ ሓደ ተወሳኺ ገንዘብ የብለንን፣ ከም ናይ በዓል ኮካ ኮላ 90 ሚእታዊት ፔይ ኣውት ሬሾ ዝገብራ ተኮይነን 10 ሚእታዊት ጥራይን ክዓብያ ዝኽእላ እምበር ብዙሕ ክዓብያ ኣይክእላን እየን። ስለዚ እቲ ዕብየት በቃ ጠጠው ኢሉ ስለ ዘሎ ዲቪደንድ ናተን ክቆርፀኦ ተኽእሎታት ኣሎ። ዲቪደንድ ምስ ዝቆርፃሉ ግን ዋጋ ናይ ስቶክ ንታሕቲ ክምለስ ይኽእል እዩ። ስለዚ ገለ ካብ ኣፕል ኣብነት ሂብናያ ስለ ዝነበርና እዚኣ ኤምብሪጅ ትበሃል ናይ ካናዳ ትካል እያ። ኤምብሪጅ እዚኣ ኤምብሪጅ ብጣዕሚ ናይ ካናዳ ኮይና ብዙሕ ዲቪደንድ ትኸፍል እያ። እንትርእይዎ ኣለኹም ሕጂ ኣብ 3 ወርሒ 3 ወርሕስ ካብ ሓንቲ ብርኪ ጥራይ ብዙሕ ገንዘብ ይኸፍሉ ኣለዉ ቀፃሊ ማለት እዩ። ዝኸፍልሉ ግዜ ኳርተርሊ ምዃኑ የርእየና ኣሎ። ነዊሕ ግዜ ከም ዝቐፀለ እቲ ዕብየት ከዓ ኣሎ ብዚ ማለት እዩ። ዲቪደንድ ይልድ ኣብዚ ርእይዎ 7.7% ይኸፍሉ ኣለዉ ማለት እዩ። ፔይኣውት ሬሾ፣ Enbridge dividend payout ratio, dividend payout ratio for the month ended December was 9.8. Okay, Enbridge. By the way, ኣብ ኩሉ ኢኹም ክትረኽቦ ትኽእሉ። እወ 7.73 ይብል ኣሎ። ብተወሳኺ ግን ኣብዚ ስታቲስቲክስ እንተኸድኩም እውን ክትረኽቦ ትኽእሉ ኢኹም ኣብዚ ማለት እዩ። Share outstanding, implied share float. ኦኬ፣ ኣብ ታሕቲ ኣሎ ዲቪደንድ 7.73። ፔይኣውት ሬሾ ግን ርእይዎ ኣብዚ። That's what I'm looking for. እዚ ፔይኣውት ሬሾ 125 ስለ ዝኾነ ተለቂሖም ወላ ዲቪደንድ ይኸፍሉ ኣለዉ ማለት እዩ። ስለዚ እዚ ኣዝዩ ሓደገኛ እዩ። ተለቂሖም ፔይኣውት ሬሾ ይኸፍሉ ኣለዉ፣ ምክንያቱ 25% ካብቲ ኣታዊኦምስ ብዲቪደንድ ይኸፍሉ ኣለዉ፣ which is hard። ስለዚ ካብ ናተን ኣታዊ ጥራይ ዘይኮነ ተለቂሐን ወላ ዲቪደንድ ዝኸፍላ ኣለዋ። ካብዚአን ሕጂ ቁሩብ ጥንቅቕ ክንብል ኣለና። ንዲቪደንድ ኢልናስ ብዙሕ ኢልናስ ትኺልና ክንኣቱ የብልና ንምባል ኢለ። እቲ ፔይኣውት ሬሾስ ናይ ብሓቂ ኣገዳሲ ስለ ዝኾነ ኣብ ግምት ከነእትዎ ይግብኣና እዩ። ናይ ሪትስ ምስ መፃና ወይ ከዓ ናይ ገዛ ክንርኢ ንኽእል ኢና። ተለቂሐን ናተን ኣታዊ ስለ ዘለወን ብዙሕ፣ ወላ ተለቂሐን ድዩ ወላ ገለአን ልዕሊ 100% ብዙሕ ሕጋዊ እዩ። ኣብ ኖርማል እንተኮይኑ ግን ልዕሊ 100 እንተኮይኑ ተለቂሐን ክኸፍላ ስለ ዘለዋ ካብአን ክንርሕቕ ጥራዩ ዘለና። ሃይ ይልድ እንተኮይኑ ሕጂ ቁሩብ ሓደገኛ ክኸውን ይኽእል እዩ። እንታይ ደኣ ሎው እንተኮይኑ ግን ከዓ ከም ናይ በዓል ኣፕል ዝኾነ እንተመሪፅና ፅቡቕ መኽሰብ ክንረኽበሉ ንኽእል ኢና። I hope ነፂራትልኩም ትኸውን። ዘይነፀረ ተኮይኑ ከዓ ድሓን ካብ ሕቶን መልስን ከምልሰልኩም ይኽእል እየ። ዝኾነ ሕቶ እንተሃልይኩም ፊል ፍሪ። ብዙሓት ትሓቱ ነርኩም ናይ ዲቪደንድ። I hopefully ነፂሩልኩም ይኸውን ሕጂ። ሰላም ዮርዳኖስ። ሰላም ብርሂን፣ ከምኡውን ፋተም የቀኒና። ሰላም ሰላም። ኣነ ክሓታ ደልየ ዘለካ እዘን ብዲቪደንድ ዝኸፍላ ትካላት ጥራሕ ድየን እቲ ዲስትሪቢዩት ኤንድ ኣኩሙሌት ዝብል ምርጫ ዝህባና? የስ የስ። እቲ ኣኩሙሌቲንግ ገለ ዝብል ቃላት ንዑ ጥራይ ንጥቀሙ ንዲቪደንድ እዎ። ኦኬ። ኣታዊና ኸ ካብቲ ዲቪደንድ ጥራይ እዩ ምሽ እቲ ወይስ ኣብ ዓመታዊ ገለ ፐርሰንት ዕቤት ኣሎ ወይስ እቲ ዲቪደንድ ጥራይ ኣታዊና? ብክልቲኡ ንዓኺ ዶ ከም ሼርሆልደር ማለት ድዩ ከም ኣወፋሪት? እወ፣ ከም ሼርሆልደር። ከምታ ገዛ እያ። ናይ ገዛ ኣብነት ሂበኩም ነይረ ቅድም ኣቢለ። ሓንቲ ገዛ እንተገዚእኪ ንስኽስ ከተካርያ ኢኺ፣ ብኽራይ ክትረኽብላ ትኽእል ኢኺ ገንዘብ፣ ብተወሳኺ ግን ክትዓብኻ ትኽእል እያ እታ ትካል፣ ክትሸጥያ ትኽእል ኢኺ ፀኒሕኪ፣ ሓቀይ ዶ? እታ ገዛ ልክዕ ከምኡ ማለት እዩ። ከዓ ዲቪደንድ ይህባ እየን፣ ግን ዋግአን ከዓ ክውስኽ እዩ፣ ከም ናይ በዓል ኣፕል ማለት እዩ። ዋግአን ግን ይውስኽ ማለት ኣይኮነን። ኣብኡ ኢና ሕጂ ክነስተውዕለሉ ዘለና። ኦኬ፣ ንኣብነት ኦ ትበሃል ኣላ፣ ሪልቲ ኢንካም ናይ ገዛ እያ። በቃ እዚኣ ፍልጥቲ እያ። ማንዝሊ ዲቪደንድ ስቶክ ተባሂላ እያ ትፅዋዕ። ብዙሕ ሰብ የዋፍረላ እዩ ኣብ ገዛውቲ ገለ ምግዛእ ማለት እዩ። ኦኬ፣ ኣብዚ ኣለና ንሳ 5.8 እያ ትህብ ዘላ፣ ከባቢ 6% ንበሎ። ኦኬ፣ ፔይኣውት ሬሾ ናታ ከማን 74 እዩ። ባድ ኣይኮን፣ ልዕሊ 80% እንተኮይኑ ቁሩብ ሓደገኛ ክኸውን ይኽእል እዩ። ሕጂ ናታ ዕብየት ከ ወሲኹ ድዩ ቀኒሱ እንተኢልና ኣብ ዓመት 14% ቀኒሳ ኣላ። ዲቪደንድ ዋላ ደኣ እንዳረኸብኪ ግን ዋጋ ትቐንስ ኣላ ማለት እዩ። ኣብዛ ዓመት እንተኮይኑ 7% ቀኒሳ ኣላ። ኣብ 6 ወርሒ ግን 7% ወሲኻ ኣላ። ሕጂ እቲ ምውሳኽን ምቕናስን ኣብ ቦትኡ ኮይኑ ዲቪደንድ ከዓ ትኸፍል ኣላ ማለት እዩ። ሒዝክኒ? ያ፣ ሕጂ ኣብኡ ኢና ክነስተውዕለሉ ዘለና። እዚአን ብዙሕ ዲቪደንድ ዝኸፍላ ሕጂ ናተን ዕብየት ኣይረአን እዩ፣ ዕብየት የብለንን። ምክንያቱ ብዲቪደንድ ብዙሕ ከፍላ ስለ ዘለዋ። ሩድ ሓቂ ዶ? ኣብ 10 ዓመት 25 ሚእታዊት ወሲኻ ዘላ፣ ግን 6 ፐርሰንት 6 ፐርሰንት ንዓመት ትኸፍለክ ተሃልያ ከዓ ብጣዕሚ ሕማቕ ማለት ኣይኮነን። ካብ ሱቕ ይሓይሽ እዩ። 1 ሚልዮን ገለ ተዝህልወኒ ሕጂ ካብ ሪስክ ትወስድ እንታይ ትገብር? ኣብ ከምዚአን ብምውፋር ንእሽተይ ኣዛንቕ ኣቢልካ ማለት እዩ፣ ወርሓዊ ብኾፍካ ፓሲቭ ኢንካም ትረክብ ኣለኻ ማለት እዩ፣ ከይደኸምካ ከይፀዓርካ። ርድእት ድያ? That's exactly እቲ ፓሲቭ ኢንካም ዝበልናዮ ሓደ ካብኡ እዚ ማለት እዩ። ሕጂ ናይ ስቶክ ኣክቲቭ ክትከውን ትኽእል ኢኻ ማለት ኩሉ ግዜ ሎማዓንቲ ገዚእካ ፅባሕ ትሸጣ፣ መክሰብ ትረክበሉ፣ ድሕሪኡ ትገዝእ ትሸይጥ፣ እሱ ኣክቲቭ ኢንቨስቲንግ። ፓሲቭ ዝበሃል ግን ከምዚ ናይ ዲቪደንድ ስቶክ ትገዝእ፣ ወርሓዊ ወርሓውስ ናብ ባንክካ ባዕሉ ገንዘብ መፃልካ ኣሎ፣ ከምቲ ናይ ገዛ ክራይ ማለት እዩ። ከይደኸምካ ብዙሕ ኢኮኖሚ ከይረኣኻስ ኣታዊ ትረክብ ኣለኻ ማለት እዩ ብተወሳኺ። So thank you, thank you for the question, ዮርዳኖስ። Thank you so much. እሺ፣ ካብ ተማሂርናዮ ዘለና ዝኾነ ሕቶት ሃልዩኩም ክቡራት ኣሕዋት፣ it doesn't have to be ካብዚ ጥራይ ኣይኮነን ናይ ግድን፣ ካብ ተማሂርናዮ ዘለና ክሳብ ሕጂ እዚ ሓሙሽተ ክፋላት any question ዝኾነ ሕቶት ሃልዩኩም feel free። ብፍላይ ሓደስቲ እቲ ኮንሰፕት ተረዲእኩም ዶ ኸውን? Yeah, I think so. 100% I think so ዘይኮነ 100% እያ ትበሃል ቅሱ፣ 100 ካብ 100። ኦኬ፣ ሰላም ኣብርሃም። ሰላም ብሪን። ሰላም ሰላም። Thank you ናይ ሎማዓንቲ ዝነበረ ትምህርቲ። ምናልባሽ ካብዚ ዝሓለፈ ትምህርቲ ካብዚ ናይ ሎማዓንቲ ናይ ኮነትን ኣነ ኣብ ዴንማርክ እንደ ዝገብር፣ ሕጂ ኣብቲ ዴንማርክ ክጥቀመሉ ኣብ ቃንዋ ነቲ ዝበሃል ሕጂ እተን S&P 500 ክትብል ከለኻስ ኣይረአን እዩ እቲ ኤኖት ካምፓኒ ከም ዘለዋ ገለ። ሕጂስ ብኸመይ ክርእዮ ወይ ይኽእል? View always show toolbar. What is the stock markets part? Just ETF ትብል ትሪኣ ዳ? ኣብኡ ኢኻ ሪሰርች ትገብር፣ ወላ ኣፕሊኬሽን ኣሎ ብሞባይል ወላ ዳውንሎድ ትገብሮ ትኽእል ኢኻ። ኣነ እኳ ላፕቶፕ ስለ ዝጥቀም ብብዝሒ። S&P 500 ምስ በልካ ኣብዚአን ዘለዋ እተን ምርጫ። ማስ እቲ ትጥቀመላ ዘለኻ ብሮከሬጅ ዘየላ ክትከውን ትኽእል እያ። እዚኣ ዘየላ ኮይና ናብ ካልእ ከዓ ትኸይድ ትርኢ ማለት እዩ። ሕጂ ኣብኡ ከይድካ ነዚ ሲምቦል ክትፅሕፎ ትፍትን። ኣብ ኢተሮ እያ ዘላ እዚኣ። ሕጂ ነዚኣ ኮፒ ትገብራ ማለት እዩ መጀመርያ፣ ወይ ከዓ ነዚ ኣይሲን ዝብል ዘሎ ኮፒ ክትገብሮ ትኽእል ኢኻ። ንኣብነት ነዚ ኮፒ ተገይረ ኣብ ጉግል ከይደ ሰርች ተገይረ ናበይ እያ ትወስደኒ ርኢኸያ? ኣብ ብሮከሬጅ ከዓ ልክዕ ከምኡ ክገብረካ ክእል እዩ ማለት ናብአን ክወስደካ ክእል እዩ። ንሳ ተዘይኮይና እስከ S&P 500 ነታ ካልእቲ ከዓ ትሪኣ፣ ነታ ካልእቲ ትሪኣ VUSA እብል ኣሎ። ዲስትሪቢዩት ስለ ዝኾነ ብዙሕ ኣገዳሲ ኣይኮነን ክትብሎ ትኽእል ኢኻ። ሳልሰይቲ ኢንቨስት ኮለካ ኣኩሙሌትን ይብል ኣሎ። So ነዚኣ ከዓ ክትብላ ትፍትና ትኽእል ኢኻ ማለት እዩ። SPXP ርድእት ድያ? ካብአን ሓዲአን ክትረክብ ትኽእል ኢኻ፣ ግን ኣብ ኩሉ ክህሉ ማለት ከዓ ኣይኮነን። ዘይብሎም ክኾኑ ይኽእሉ እዮም እቶም ብሮከሬጅ ትጥቀመሎም ዘለኻ። ከምኡ ኮይኑስ ናይ ጀርመን ይመፃካ። ናይ ጀርመን ወሞ ክትገዝእ ትኽእል ኢኻ፣ ግን እቲ ንሱ እዩ ዝኾን ዘሎ። እቲ ETF ብናይ ኣሜሪካ እዩ ደኣ መበገሲ እዩ እምበር፣ ንኣብነት ኣነ ክገዝእ ከለኹ ብናይ ኣሜሪካ ኣይኮንኩን ዝገዝእ ዘለኹ፣ ብናይ ኢንግላንድ እየ ዝገዝእ ዘለኹ ወይ ብናይ ኤውሮጳ ክገዝእ እየ ማለት እዩ። Okay, thank you. Thank you, thank you ኣብርሃም። Alright, okay. ወፂኡ ኣሎ። Okay, ወፂአ ነይረዋ። እሺ፣ any question ካልእ? ሰላም ሰላም ብሬን። ሰላም ሰላም ዘረ። ደሓን ዶ? ሎሚ መጀመርታ እያ ዘለኹ እኮ፣ ኣብ ኣጋጣሚ ሰንበት ኣብ ስራሕ ነይረ። ኣብኡ ኮይኑ ከታተለካ ጀሚረ፣ ግን ናይ ታሽሙ ስራሕ ኣይነበረን። እዋ። ምናልባት ድሓተትዎ ክሓትት ትኽእል እየ። መጀመርታ ኢሎም ሓትት ስለ ዘለኹ ደግሞ ክትከውን ትኽእል ኢኻ። ቀዳመይቲ ሕቶ ትብል እዚኣ ሲ ኣኩሙሌቲቭ ዲቪደንድ ትብል ፀኒሕካ ምሽ? ሕጂ ክንቅይሮ ንኽእል ዲና? ኣብ መንጎ ሓንሳብ ምስ ገበርናዮ ሲ ኣብ መንጎ ክንቅይሮ ንኽእል ዲና ነዚ? እዚኣ ቀዳመይቲ ሕቶ እያ። ካልኣይቲ ሕቶ፣ ዝኾነ ሓደ ሰብ ሲ ንኣብነት ኣብ ኡጋንዳ ኮይኑ እንተጀሚርዋ፣ ኣብ ኡጋንዳ ኮይኑ ነዚኣ ሓንቲ ወፍሪ ተጀሚሩ ሲ ካብኡ ሙቭ ገይሩ ንካናዳ ከይዱ ኣሎ። ሽዑ ከመይ እንታይ ይኸውን እቲ ናቱ? ከመይ ክገብሮ ትኽእል? ሸይጥዎ ክኸይድ ይኽእል እዩ። ብዙሕ ዘሰክፍ የብሉን እኮ። ሸይጡ ኣውፂኡ ከም ሓድሽ ገንዘብ ኣእትዩ ሽዑ ክጥቀመሉ ዝኽእል ናይ ካልኣይቲ ማለት እዩ። ክቕፅላ ግን ኣይክእልን። ኖ፣ ኣይክእልን። ኦኬ። ዓዲ ቀይር ከሎ ከፀግም እዩ። ተወሳኺ እቲኣ ናትካ ናይ ቀዳሚት ሕቶኻ እንታይ ፀኒሓ እሞ? እቲኣ ኣኩሙሌቲቭ ኖ፣ ኖ፣ ክትሸጦ እዩ ዘለካ። ዲቪደንድስ ድያ ትብላ ፀኒሕካ? ክትሸጦ ትኽእል ኢኻ። ንኣብነት ዲቪደንድ ክትቅይሮ ትኽእል ዶ ኣብ መንጎ? ንኣብነት ሲ ንስኻ ብኣኩሙሌቲቭ ኢለ ተጀሚረ ኣነ ሲ ደሓን ኣይደለኽዋን ወይ ከዓ ነቲ ሓንቲ ጀሚረ ኣይደለኽዋን ሲ ኣብ መንጎ ቀይረ ንኽእል ዶ? ቀያይረ ንኽእል ዶ? ሸጥካ ዶ? ኖ፣ ከይሸጥኩ ዳ። ከይሸጥካ ኣይከውን እዩ፣ ምቕያር ኣይፍቀድን። ኣኩሙሌቲቭ ክቕይራ ተደልያ ካብ ዲቪደንድ። ኖ፣ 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 በበይኑ እንዲ ሲምቦሉ፣ በበይኑ እዩ ኩሉ እቲ ሕግታቱ። ብተዘዋዋሪ ከመይ ትኸውን ኣላ መሲልካ? ኣፕል ገዚእካ ነርካስ ተስላ ክትገዝእ ደሊኻ ኣለኻ ማለት እዩ። ከምኡ ጌርካ ሕሰቦ። ክትሸጣ እዩ ዘለካ ቅድም እቲ ኣፕል። እታ ናይ ቦታ ምቕያር ግን ኣበይ ኢልካ ንሞ ቦታ? ንኣብነት ካብ ኡጋንዳ ሓደ ሰብ ሲ ንካናዳ ንኣብነት ድያ ወላ ቸክ ክገብረልካ? እንታይ እያ ትኸውን እታ ናቱ? እስኪ ክርእየልካ። ንኣብነት እያ ነዳ ከም ታሽሙ፣ ምክንያቱ ሰብ ኣብኡ ዘሎ ሰብ ታሽሙ ነዚ ታሽሙ ዝከታተሎ ስለ ዘሎ ይስዕቦ ስለ ዘሎ እሞ ከምዚ ኣውሪዱ ስታይ ይገብር ኣሎ፣ ይገዝእ ኣሎ። ሕጂ ኣይመስለንን ገለ ተባሂልና ብቐዳይ ኣነ ንባዕለይ እውን ጠራጢረ ታሽሙ። It all depends። ሪሰርች እኳ ከተድልየኒ እንድያ፣ ግን it depends። ሕጂ ኢንትረስቲንግ ኮሽን እያ፣ ምክንያቱ ብሕጋዊ ከይድ ስለ ዘሎ ፖሲብል ክኸውን ይኽእል እዩ፣ ፍቁድ ክኸውን ይኽእል እዩ። ምክንያቱ ሓደ እንግሊዛዊ ናብ ሆላንድ ናብ ኣሜሪካ ከይድ ተሃልዩ ይፍቀዶም እዩ። እቲ ሕግታት ግን ክፈላለ ይኽእል እዩ፣ እቲ ኣካይዳ ናትካ ማለት እዩ። ኣነፂረያ ዶ ኾን ሕጂ? ኣድረስ ተቐየርካ ኣብቲ ብሮኬጅ ከ what will happen? ኣድረስ እንተቐይርካ? I don't know. Oh, update your information, personal information ገለ ዝብል ኣሎ ምሽ ኣብቲ ብሮኬጅ ኣካውንት? What will happen እንድሕር ንዑ ኣፕዴት ጌርካዮ ኸ? Nothing. Maybe ፕሩፍ ስደድልና ክብሉ ክኽእሉ እዮም፣ ናይ ቢል ዝኸፈልኩሉ ወይ ናይ ገለ። እንተዘይኮይኑ ግን ወላ ሓንቲ ኢሹ ቀይረዮ ኣለኹ ኣነ ሕጂ፣ ወላ ሓንቲ ይበሉኒ። ስለዚስ ክኸውን ይኽእል ዶ በቲ ናቶም ማሲ ሕጂ ኡጋንዳ ነይሩስ ኣፕዴት? ነቲ ኣብነት ኢልክ ዲኺ? እወ፣ ነቲ ናቲ ኣብነት ኢለ። ኦኬ። ዲፈረንት ስቶሪ ክኸውን እዩ። ካንትሪን ኣድረስ ማለት ኣብ ሓንቲ ከተማ ኣብ ሓንቲ ሃገር ከለኻን በበይኑ እዩ። ከም ዝበልኮ እዩ። ግን ሕጂ ንኣብነት ኣብ ኖርወይ ነይሮም ንኣሜሪካ ዝቀየሩ ሰባት ትፈልጥ እየ። ናቶም ስቶክ ናይ ግድን እዮም ክሸጥዎ ዘለዉ። ኣብኡ ከይዶም ካሊኦም ሂቦም ኢዶም ሂቦም ዝህቡ ዘለዉ ማለት እዩ። ብሕጋዊ ኣይኮነን። እዚኣ ዝበላ ካብ ዩጋንዳ ፀኒሕካ ናብ ካናዳ ምኻድ ግን ድሓን ተመሊስካ ሪሰርች ክገብረልኩም ይኽእል እየ። ሒዘልካ ክመፅእ ኣብ ቀፃሊት። በቃ thank you። Thank you, thank you። ኦኬ፣ ካልእ ሕቶ? ሰላም ሎል። ሰላም ብርሂን። ኦኬ፣ ዳርጋ ተመሳሳሊት እያ ምስ ዝሓወይ ዝሓተታ። ገሊኡ ይኸውን ኣሎ ከምቲ ክስታይ። ግን ኣብዚ ኤውሮጳ ኮይንካሲ እቲ ናይ ኣሜሪካ ምሻሎ VOO፣ VTI ገለመለ ዝብል እዚ S&P 500 ገለመለታት ከም ዘለዎ ቅድሚ ሕጂ ከም ዘለዎ ተገዝአ ኣሎ። ዝኾነ ሓውና ሓጊዝና፣ ንሱ ኣብ ግዜኡ ፅቡቅ ይገር ንዑ ከብል ኢለ ኣይኮንኩን። ግን ብድሕሪኡ ግን ንሕና ሰኣና ፍልጠና ኣዕሚቕካ እቲ ፍልጠት ዘይምምሕያሽ ሕጂ ኣብቲ ኣካውንትታት ሲ ክስታይ ዝብል ትሪኦ ኣሎ ከምዚ CFD ገለመለ ቅድሚ ሕጂ እውን ኣብ ዝኾነ ኮመንት ይሓተካ ሳይገብር እየ ብከምኡ ክኸውን ኣይክእል እምበር። እንታይ ክትገብሮ ኣለካ? እዚታት ሓደ ኣብዚ ከለናስ VOO ክህሉ ኣለዎ ድዩ? ቀዳማይ እቲ ክስታይ፣ ካልኣይ እንታይ ክትገብሮ ትኽእል ድሕር ኣብ ቅኑዕ ዘየለኹ ኮይነ? ፅብቕቲ። መጀመርያ ቅድሚኣ ሓቲቶማ ዝነበሩ እዚኣ ጉግል ጥራይ ሰርች ገይረስ understand the impact of moving abroad on stocks ፅልዋ ዝገብረልካ different countries ዝተፈላለየ ሃገራት ዝተፈላለየ ሕጊ እዩ ዘለዎ ንብለካ ኣሎ። ዘርኢ ዲኻ ሓቲትካን ፀኒሕካ? Yes. እያ ገለ ሃገራት ብለካ ኣሎ መጀመርያ ክትሸጦ ኣለካ፣ ኣብ ገለ ሃገራት ከዓ ዝቕበልኦ ክህልዋ ክእለ እየን። ሕጂ ንዖም ኢኻ ክትሓቶም ዘለካ ማለት እዩ ተዘዋዋሪ። ከምታ ዝበልኩካ it's a bit confusion፣ ምክንያቱ እንግሊዛዊ ተኮይኑ ናብ ኣሜሪካ ተኸይዱ ሰርሓሉ እዩ። ከም ዝበልካዮ ኣብ ኣፍሪቃ ነይሩ ናብ ካናዳ ከዓ ካልእ ስቶሪ ዝኾኑ ዘሎ። ሕጂ depends ኣብተን ሃገራት ትብለና በዛ ሪሰርች ዝገበርኳ ጥራይ ማለት እየ። በቃ ሓጋዚት። Sure። ልኡል ሓውና ናይ እዚኣ ኢኻ ሓቲትካኒ፣ ፊንቪዝ እዚኣ ጀስት ETF ፅብቕቲ ኣብ ኤውሮጳ ዘለኹም ወላ ኢንግላንድ ማለት ይኹልና ጀስት ETF ትብል ሪሰርች መግበሪ ክትጥቀሙላ ትኽእሉ ኢኹም። ሓደ ካልኣይ ኣብ ናይ ኢተሮ UCITS እንተሃልይዎ ኣብ ኤውሮጳ ዘለና ክነዋፍረሉ ንኽእል ኢና ማለት እዩ። ኦኬ፣ ናይ ኣሜሪካ ETF እንተኮይኑ UCITS ክህልዎ ኣለዎ ኣብዚ ዓዲ ኮይና ክነዋፍረሉ እንተኮይና። እታ VOO ዝበልካ ሕጂ CFD እያ ትኾን ዘላ ማለት እዩ ናይ ኢተሮ። እዎ፣ CFD ኣለዎ። ስለዚ እንታይ ኢኻ ትመርፅ ዘለካ ንስኻ? ንኣብነት 500 ኢልካ UCITS እንተፅሒፍካላ ክትመፃልካ ትኽእል እያ። ሪጋርድለስ ግን እዚኣ ጥራይ እያ ዘላ ኣብ ኢተሮ። እዚኣ CSP1 ኢልካ ተፅሒፍካ ክትመፃልካ ትኽእል እያ። እሳ ማለት ሕጂ እታ S&P 500 ንብሎም እንዲ ዝኸውን ዘሎ ማለት? እዋ፣ S&P 500 እንዲ ግን ብዙሕ እዩ ዘለዎም። How many ETFs are ናበይ እያ ትመዘኒ ዘላ? እዚአን ሕጂ ዝተፈላለያ S&P 500 እየን። ዝተፈላለየ ሲምቦል ኣለዎን ዝተፈላለያ ትካላት ከዓ ንክትገዝአን ይሕግዛኻ ኣለዋ። ንኣብነት እዚኣ ኢንቨስኮ ትበሃል፣ እዚኣ ኣሙንዲ እያ ገለ ትበሃል፣ እዚኦም ኣይሸርስ ብላክ ሮክ ዝበሃሉ፣ ቫንጋርድ፣ እዚኦም ሕጂ ነናቶም ክቡኻ ክእሉ እዮም ማለት እዩ። ንዕኦም ትኸፍሎም ኢኻ ንስኻ ኦፍኮርስ 0.03% ድዩ ውሑድ ገንዘብ ነለካ ኣብዚ ካብ 0.03 ክሳብ 0.15 ክበፅሕ ይኽእል እዩ። ብዙሓት ስለ ዘለዉ ካብኦም ኢኻ ንስኻ ትደሊ ዘለካ ክትገዝእ ከለኻ። ሒዝካኒ? ሕጂ እታ ሕቶኻ ንኸነፅረልካ S&P 500 ድያ ስለ ዝበልካኒ እንድያ እወ። ንሱ ግን ዝተፈላለየ ትካላት ክባኻ ክእላ እየን። ኦኬ። ሕጂ እታ ሓደ ዘላታ ዝበልካያ እዛ ሕጂ ሰርች ጌርካ ዘምፃእካያን እታ ኣብ ኣሜሪካ ዘለዉ ከዋፍርላ ዝግብኦም ክስታይ ምሻላ ኣብዚ ኤውሮጳ ኮይነ ኣብ ኢተሮ ዘዋፍረላ ዘለኹ እታ ኣሜሪካ ዘሎ ዘዋፍረላ ዘለን ክልተ እንታይ ፍልልይና ክልተይና? ብጌጋሲ ኣብታ ኣብ ኣሜሪካ ከም ዘሎ ዘዋፍረላ ክስታይ እንድሕር መሪፀ ኣነስ እንታይ ፍልልይና? ዓብዪ ፀገም የብሉን። ከም ዝብለካ ግን CFD ናይ CFD ክንመሃር ኢና ኣብ ቀፃሊ። CFD ማለት ግን contract for difference ኮይኑ ዋጋኣስ ይውስኽ ጥራይ ኢልካ ተትሕዛ ኣለካ፣ ዋንነት የብልካ ንስኻ ብሓፈሽኡ። ዋጋ ክትውስኽ ከላ ይውስኽ እዩ ገንዘብካ፣ ክቕንስ ከሎ ይቕንስ እዩ፣ ከም ናይተያ ናይ ኣሜሪካ ዘለዎ ማለት እዩ። እንተኾነ ግን እቲ ፍልልየን ኢተሮ ተጠፊኦም ንኣብነት እቲ CFD ንዓኻ ይምለሰልካን ክኸውን ይኽእል እዩ፣ ዋንነት ስለ ዘይብልካ ብኡ። ተረዲኣትካ? ሕጂ ስለዚ ሸይጠ ከም ዝበልካዮ ኤግዛምፕል ኣንተ ወይ ትብሎ ዝፀናሕካ ሸይጠ ሲ እቲ ቅኑዕ ክስታይ ክመርፅ ኣለኒ ማለት እዩ። ትክክል። ኦኬ፣ ፅብቕቲ እዚኣ። እታ ቅንዕቲ ንክትረኽባ ከዓ ኣብዚኣ ክትከይድ ኣለካ ማለት እዩ። CFD ዝብል ዘይብሉ ክስታያት ክመርፅ ኣለኒ ማለት እዩ። CFD ዘይብሉ UCITS ዘለዎ። ከምዚኣ ዘላታ ማለት እዩ። ኦኬ። ኦኬ። ኦኬ፣ ምናልባት ንእሽቶ ከይሕዘካ እምበር፣ ከምዚ ሕጂ ለውጢ ምሽ ይገብር፣ ንኣርባዕተ ንገለ ዓመት ሒዝካ ፀኒሕካ ለውጢ ይገብር። ሕጂ ኤግዛምፕል ዝሓለፈ ሰሙናት ፅቡቅ ነይሩ፣ ከምዚ ዓንቲ ኣብ መእተዊ ትብሎ ዝፀናሕካ ከዓ እቲ ክስታይ ምሽ የብል ኣሎ። እቲ ትሬድ ዝገብር ሰብን እቲ ንነዊሕ ዓመታት ኣብ ግምት ኣእትዩ ዝተበገሰ ሰብን ሓደ ኣይኮነን። ንሱ ኩልና ንሰማማዕ ኢና። ሕጂ እቲ ለውጢ ክገብር ከሎ እቲ ስቶክ ሲ እንድሕር ፅቡቅ ግዜ ኣምፂኡ፣ ፅቡቅ ለውጢ ኣምፂኡ ፀኒሑ ኮይኑ፣ ሸጥካ ከም ክሳይ ዲኻ ተብሎ ዘለካ፣ ዋላስ ናብ ዝኸደ ይኺድ፣ ዋላ ይቐንስ ዋላ የብል፣ ንነዊሕ እታ ሓንቲ መደብካ ሒዝካ ኢኻ ክትከዶ ዘለካ? መደብ እቲያ ዝበልካያ ነጥቢ ኣዝያ ኣገዳሲት እያ። ጎል ዕላማ እንድያ ትኸውን ዘላ። ዕላማ ንምንታይ ዝውስኖ እቲ ቀንዲ ምልክት ማለት እዩ። ሕጂ ኣነ ንኣብነት ገዛ ክገዝእ ኢለ ሓሲበ ስቶክስ ናተይ ሸይጠ እየ ነይረ፣ ብዙሕ ኮንፊደንስ ከዓ ስለ ዘይብለይ ኣብኡ ማለት እዩ። ሕጂ ግን ተመሊሱ ይወርድ ስለ ዘሎ እቲ ገዛ ገዲፈ ስቶክ ከዋፍረሉ ይኽእል እየ። ዋላ ዕላማይ ክንሳ ዕላማይ ክቕይሮ ግን መሰለይ እዩ ከዓ ማለት እዩ። ዲፐንድስ ኣብቲ ሲትዌሽን ክምርኮስ ይኽእል እዩ። ተረዲእካኒ? ሕጂ እቲ ዝዓበየ ናትካ ዕላማ ግን ንኣብነት ተስላ እንተርኢናዮ ኣብዚ ዓመት 40 ሚእታዊት እያ ጎዲላ ዘላ። ኣብ 5 ዓመት ኣርሒቕና ተርኢና ግን 835 እያ ጎዲላ ወሲኻ ዘላ። ሕጂ ኣብዚ ሽጣ ክብለካ ኣይክእልን፣ ምክንያቱ ኣብዚ ተትሸጣ ነርካ ምተጋገኻ ነርካ ማለት እዩ። ወይ ከዓ ኣብዚ 2000 ዝቅድሚ ዓመት ዘጋጠመ ከዓ 123 እያ 101 ወሪዳ ነይራ። ሕጂ ንስኻ ዝበለፀ መገዲ ክትጥቀመላ ትኽእል ዶላር ኮስት ኣቨሬጅ ንምግባር እዩ። ንሎንግ ተርም እንተኮይኑ ዋጋ 140 ኣላ ሕጂ ተስላ፣ ኦኬ፣ ሓንቲ ብርኪ ትገዝእ። ሓንቲ ብርኪ ከዓ 200 ንኣብነት ከላ ገዚእካ ተትኸውን ነርካ ኣቨሬጅ ናትካ ከባቢ 170 ክመፃልካ እዩ ማለት፣ 175 ከባቢ ክመፃልካ እዩ። ተረዲኣትካ? ኣቨሬጅ ሕጂ ኣብ ሓፂር ግዜ 10 ሚእታዊት ምስ ወሰኸት ኣብ ገንዘብካ በፂሕካ ኣለኻ፣ ኣብ 175 ተበፂሓ ማለት እዩ። ሕጂ ንሎንግ ተርም ክሳብ ዝኾነ እቲ ዕላማኻ ወሪዳ ፅቡቅ፣ ምስኣ ትወርድ ንስኻ ከዓ ዶላር ኮስት ኣቨሬጅ ትገብር ማለት እዩ። ሒዝካኒ? ንሎንግ ተርም ሕጂ ንሳይ ኣድቫንቴጅ ዘላታ፣ ወሪዳ ቀኒሳ ብዙሕ ፅልዋ ይገብረልካ ንዓኻ። ምክንያቱ ኣብ ኤንድ ኦፍ ደይ ብፍላይ ኣዛኒቅያ ተፀኒሕካ ክውስኽ እዩ። 10 ዝተፈላለያ ትካላት መሪፅካ ተፀኒሕካ ክውስኽ እዩ። ስለዚ ኣብቲ ገንዘብ ዘለካ ወይ እቲ 20 ሚእታዊት ገንዘብካ ዲኻ ተዋፍሮ ዘለካ ትገዝእ፣ ብፍላይ እቲ ወሪዱ ዘሎ ማለት እዩ። ፅቡቅ፣ የቐንየለይ ብጣዕሚ። ታንኪ ታንኪ ልኡል፣ ፅቡቅ ሕቶ ንኩልና ዝጠቅም እዩ። ሰመራ ኣለኻ ዶ? የቐንየለይ ብርሂን ሓወይ። ሰመራ፣ እወ፣ ትዝክር ናይ ዲቪደንድ ናይ ኤንቪዲያስ ከይገዛእና ከይዳ ትብል ነርካ፣ ገዚእካ ብድሕሪ ገዛእካ? ገዛ ውስጥ ኤንቪዲ ሰለላ ኣትዩኒ። ልክዕ ከምዚ ናይ ዓድና ኮይና ሓንቲ ቡስ እንድሕር ክስቀል እየ ክስቀል እየ እንዳበልካ ሎሚ ዶ ፅባሕ ኢልካ ጠጠው ምስ በልካ ሽዑ ተበጊሳ ትኸይድ ምስ ከደት ልክዕ ከምኡ እያ ኮይናትኒ ኤንቪዲያ እስካብ ሕጂ ተኣሽሙ ኮይነ። ፅቡቅ። ሕጂ ኦኬ ይገዝኣላ እየ፣ ቆቁሩ ገረ ይገዝኣላ እየ። ግን እቲ ደሓር እቲኣ 300 ገለን ካብዛ ርእሰይ ምውራድ ኣብያ። እሳ ጥራይ ትረኣየኒ ዋላ ገዝእ ኣለዎ። I don't think 300 ትምለስ ኣይመስለኒ in a million years ኣነ ማለት እዩ። ያ ኣይትምለስን እያ እኮ፣ ግን ኣብዛ ርእሰይ ሽዑ መጀመርያ ንምሃር ስለ ዝነበርና ዝዝክር ክትምህረና ከለካ 300 ነይራ። ዓሚ ኮይኑ ሕጂ ሽዑ ገዚአ 300 ገለን እያ ነራ። ሽዑ ክገዝእ እየ ዝግባእ ነሩ፣ ምስ ተሓደሽቲ ምንባርና ግን 300 ገለን ባእ በዚሓ እምበር ገለ ኢለ ጠጠው ኢለ። ብድሕሪኡ ሓንሳብ ከይፀንሐት ከምዛ ትሪኣ 1000 በፂሓ። ጠጠው ኢለ ዋላ ሓንቲ ሲለ ጭርምራም ጥራይ ተኣሽሙ እንዳገበሩ ኩላ ዝኸይድ ኣለኹ። እስካብ ሕጂስ ኣይደፈርኩን። ያ፣ ካብቲ ሃይ 762 ኮይና። 20 ሚእታዊት ጎዲላ ኣላ ካብቲ ሃይ። ካብቲ ሃይ፣ ኦኬ። ካብ ኦል ታይም ሃይ 20 ሚእታዊት ጎዲላ ኣላ። ሕጂ ኣይ ቲንክ ፅቡቅ እዩ ንኤንቪዲያ። ስቲል ክወርድ ትፅቢት ትገብረሉ እየ ኣነ ኢለኩም እየ። ኤኒወይ ካብ ወርሒ ቅድሚ ወርሒ ገለ ጀሚረ ኣይ ስቲል ብሊቭ 10 ፐርሰንት 20 ፐርሰንት ክወርድ ናይ ግድን እዩ። መኣረምታት እዩ፣ ኮሬክሽን ንብሎ ማለት እዩ። ኦኬ፣ ምክንያቱ ኩሉ ግዜ ላዕሊ ዝበሃል የለን። ዋላ ንሕና ብሂወትናስ ዕንቅፋት የጋጥመና እዩ መዓልታዊ፣ ሓቀይ ዶ? ትክክል እያ። እወ፣ ስለዚ ኣብዛ ዓመት እንተሪእናያ ልክዕ ክንደይ ከሲባ ኣላ? ዋላ ከባቢ 60 ሚእታዊት ከሲባ ኣላ ስቲል ማለት እዩ። 60 ሚእታዊት። 20 ሚእቲ ጎዲላ እንዳበልና 20 ግን ኣይጎደለትን ዘላ፣ ወሲኻ እያ ዘላ ብተዘዋዋሪ። ሰብ ግን ኣብዚ 10 ሚእታዊ ስለ ዝጎደለት ንዑ ጥራይ ይርኢ። ሳምሃው እቲ ሜንታሊቲ ናትና ከምኡ እዩ፣ ናብቲ ኔጌቲቭ ይወስደና እቲ ዓይንና ማለት እዩ። ስለዚ ኣብዚ ግዜ እዚ ንኣብነት ተጀሚርካዮ 500 ተወሪዳ ፅቡቅ ንክትገዝእ ሞር ዕድል ይህበካ ኣሎ ዝብል ግምት ኣለኒ። 500 ተበፂሓ ግድን ትገዝእ። 500 ግድነት ማለት በፃሕ ኣይመስለኒ። ኣብዛ ሓይለ ገለ መለ ኣይትበፅሕን። 500 ደኣ እሞ ብሕጂ 30 ሚእታዊት ክትጎድል ትብለኒ ኣለኻ ማለት እኮ እዩ። ክንደይ ትግምት? 30 ሚእታዊት ኣይትጎድልን እያ ማለት፣ 10 ሚእታዊት ትማሊ ጎዲላ፣ 30 ብሕጂ 40 ሚእታዊት። ዝኾነ ክራሽ ከጋጥም ኣሎ፣ ከምዚ ናይ እስራኤል ካልእ፣ ራሽያን ኣሜሪካን ከዓ ክጅምሩ ኣለዎም ገለ መሳሊ። ናይ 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 30 ሚእታዊት እዩ ዘሎ ብሓፈሻ። Anyway, ዝበለፀ ግን ዶላር ኮስት ኣቨሬጅ ንኩልና ክጠቅም ኢለ እቲ ሓሳባት ንዓኻ ፀዊዐዎ ቢልና ስለ ዝፀንሐና። ወይ ያ ከምኡስ ከምኡ እያ፣ ግን ከምዚ ቁርባ ኣለካ ምሽታሽ ትኾነልካ ገለ ማለት እምበረይ ከምኡ ዳ ይጥቀመላ ኣለኹ። ተባህሊለን ክኾና ኣለን ሓደ ሸር ተባህልና ግን I think ኣነ ብዝኾነ ኣሎ። ገዛ ከብል ገለ ሓሲበ ዝነበርኩ ሞር ክስታይ ጌርኒ እዚ ስቶክ ፅቡቅ መክሰብ ክርከቦ ክእል እየ ኣብ ዝመፅእ ዘሎ ዓመት ዝብል ግምት ኣለኒ። ምክንያቱ ምስቲ ኢንተረስት ሬት ገለ ዝበልናዮ ብጣዕሚ እንዲ ቀኒሱ ዘሎ። ተስላ I'm sure ክትወርድ እያ፣ ብሕጂ 10 ሚእታዊት ገለ 150 ኣላ። ከምኡ እንተወሪዳ ይጎየ ዘለኹ። ገዛ ኣቋሪፀ ናይ 30 ሽሕ ናይ 40 ሽሕ ወላ ከብል ክእል እየ ብዚ ማለት እዩ። ሕጂ እቲ ሞር ኦፖርቹኒቲስ ኣብኡ ኣሎ ንክውስኸልካ ማለት እየ። እዋ ኣብኡ ኣብዚ ምስ ኣፕል ምስ ተስላ ምስ AMD ምስ መን እያ ገለገለ ዳርጋ ኮስት ኣቨሬጅ ባላንስ ሓልየ ድኸይድ ዘለኹ ኩሉ ግዜ ኣለኹ። ፅቡቅ፣ ናይስ ናይስ፣ ታንኪ ታንኪ ፎር ሼሪንግ ሰምራ። እሺ ታንኪ። ሰላም። ተጋዊት። መምህር፣ ኣነ ብዚኣ ሕቶ ኣላትኒ። ካብ Trading 212 and eToro ካብን ወፃኢ ካልእ ኣፕሊኬሽን ኢንቨስት ክንገብረለን ንኽእል ኣለዋ ዶ? ያ ብዙሕ ኣሎ። Best brokers in Germany stock. እዚ ኩሉ ትሪኢ ኣለኺ? ያ። እዚ ከተዋፍርሉ ትኽእል እዩ። ኣነ ግን እቲ Trading 212 ዘምረፀ እንታይ ሞር ሞደርን እዩ፣ ትራዲሽናል ኣይኮነን ወይ ካብ ናይ ቀደም ክስታይ ኣይመስልኒ። እቲ ኣፕሊኬሽን ክትጥቀመሉ ከሎ ብሓፈሻ እቲ ትሬድ ትገዝእሉን ትሸጥሉን ነፃ እዩ፣ እቲ ኮሚሽን ኢልና ንፅውዖ ማለት እዩ። ብተወሳኺ ከዓ ኣነ እንዳገዛእኩ እንዳሸጥኩን ዳርጋ መዓልታውስ ምሳይ ክትከዲ ትኽእል ኢኺ። ኩሉ ግዜ ስለ ዘብሎስ ኢዝየር ይኸውን ንዓኺ ንምባል ኢለ እየ። eToro ከዓ ከምኡ ንዓኹም ሓደ እዩ፣ ንዓይ ግን ሓደ ኣይኮነን። ኦፍኮርስ ፍልልይ ኣለዎ። እዚ Interactive Broker ኣለዎ፣ ብዙሕ ገንዘብ ክትከፍልሉ ትኽእል ኢኺ። DEGIRO ኣለዎ። ስለዚ ነናቱ ኔጌቲቭን ፖዚቲቭን ኣለዎ፣ ግን ካብዚአን ኩለን ክትጥቀሚ ትኽእል ኢኺ። ክልቲአን እንተዘይተቐቢሎምኺ Scalable Capital ምረፂ። ያ ዋላ እታ ሓንቲ ፈቲነያ ብጣዕሚ ኮምፕሊኬት ዝኾነ ዓይነት ስለ ዝኾነ ገዲፈያ ዋላ እታ eToro ከማን። ኣካውንት ስለ ዝበሉኺ ድዩ ዋላ? ነያ ክስታይ እምበር ንሓትን ቪዛ ካርድ ገለ ሓይቶምኒ። ዋላ ብትራንስፈር ክገብር ኣብዮም ንገለ ካብ ባንኪ። ኦኬ፣ ደሓን ሶኒ ደውለይ እሞ ክንሪኣ ኢና። ኦኬ፣ ታንክ ዩ። ንግሆ ደውለይ ሶኒ። እሺ፣ ታንክ ዩ፣ ታንክ ዩ ሮስ። ኦኬ፣ ሰላም ፊሊ። ሰላም ብርሂን። ፅቡቅ ትምህርቲ ነይሩ፣ ታንክ ዩ። ናተይ ሕቶ ኣብዚ ናይ ዲቪደንድን ዋላቴን ኣፕሪሺየት ዝገብራ እተን ግሮዝ ስቶክስ መክሰብ ምስ ረኸባሲ እቲ ዝኸፍልኦ ነቲኦም ሼርሆልደርስ ሕጊ ኣለዎ እንድዩ፣ ክንድዚ ፐርሰንት ክትከፍላ ኣለክን ዝብል፣ ዋላ እታ ካምፓኒ ከም ድሌታ እያ? ከም ድሌታ ትውስኸሉ፣ ከም ድሌታ ትቐንሰሉ። ግን ንሶም ቀንዲ ዋና ስለ ዝኾንካ ንስኻ ንዓኻ እዮም ዝሰርሑልካ ዘለዉ እቶም ዝቕንሱን ዝውስኹን። ኣባላት ኣለዎ 7 11 ዝኾኑ፣ ንሶም ቮት ገይሮም እዮም ዲቪደንድ ንኽፈል ዶ ንቑረፆ ዶ ንወስኸሉ ዶ ዝብሉ። ሒዝካኒ? ዝበዝሐ ግዜ ዲቪደንድ ጀሚሮም ግን ኣየቋርፅዎን እዮም። ምክንያቱ ዋጋ ናይ ስቶክ ክጎድል እዩ። ዋጋ ናይ ስቶክ ተጎዲሉ ከዓ እቶም ዋና ንባዕሎም ካብኡ እዩ መክሰብ ዘለዎም። ሓደ ፅቡቅ ኣታዊ ተረኪቦም ካልኣይ ቦናስ ይወሃቦም እዩ። ማስ ንዕኦም ኢሎም እዮም ዝሰርሑ ዘለዉ ብተዘዋዋሪ ከዓ ማለት እየ። ዋላ ሪኢንቨስት ተገይሮሞስ ፅቡቅ እዩ ነታ ካምፓኒ። ሪኢንቨስት፣ ኣነ ሪኢንቨስት ዝፈቱ ብተፈጥሮይ ማለት እዩ። ግን ከም ዝበልኩ ከዓ ንኸዓብዩ ተኽእሎታት ዘየለ ተኮይኑ ግን ንምንታይ ኢሎም እዮም ሪኢንቨስት ክገብሩ ከዓ? That's the question ማለት እዩ። እንታይ ብሮከር ትጥቀም ኣለኻ ፊሊ? eToro። ኖርማል ተቐቢሎምኻ? ተቐቢሎም፣ ብዙሕ ኮለል ኣቢላትኒ ነይራ፣ ተቐቢሎም። ኦኬ፣ ቅሳነት ሓፍቲ መውላ ሃቡኒ። እሺ፣ ታንኪ ፊሊ። ታንክ ዩ። ሰላም ቢጊ። ያ ብርሂን፣ ከመይ ምሲኻ? ኣምላኽ መስገን ፅቡቅ። ኣነ እኳ ሕቶ ዘለዋኒ እንድሕር ፈቒድካለይ፣ ምናልባሽ እንድሕር ዝፍቀድ ኮይኑ፣ ብዘን ናይ ዓንቶ የልዒልካያ ነርካ፣ እዘን ናይ በዓል ሱፐር ማይክሮ፣ ማይክሮ ስትራተጂ፣ ንቪዳ ኣብዚአን ገዚአ ነይረ ሲ ቁሩብ ክብር ዝበለ ስለ ዝገዛእኩ ሲ ዝፍቀድ ተኮይኑ ምናልባሽ ኣቨሬጅ ገይረ ክወፅእ ሲ እንታይ ትመኽረኒ? ፅበ ዶ ክገዝእ ዶ ሕጂ በፂሕዎ ዘሎ? ሱፐር ማይክሮ ስቶክ። ያ፣ ኣብ ወርሒ ከባቢ 26% ቀኒሳ ኣላ ኣብዚ ወርሒ። ትማሊ ፅቡቅ፣ ትማሊ እዮም ተሃስዮም። እቲ ቀንዲ ካብ 920% ድዮም 20 ገለን ሚእታዊት ዝቐነሱ፣ ስፐሲፊክ ነዚኦም 23 ቀኒሶም ንኩሉ ነቲ ማርኬት ከማን ለኪሞም ወሪዶም። ንበዓል ኤንቪዲያስ ሓንቲ ካብተን ዝፀለወቶም ስቶክ እዚኣ እያ ነይራ። ምክንያቱ ኣብ ተመሳሳሊ ሱፐር ማይክሮ ምስ ናይ ቺፕስ ዝሰርሑ ስለ ዝኾኑ። ሕጂ እቲ ኣነ ኣማራፂ ዝብሎ ናቶም ኣታዊ ኤርኒንግ ዴት ስፐሲፊክሊ ውልቃዊ ተኮይኑ ስቶክ፣ ብፍላይ ብዝሕ ዝበለ ገንዘብ ኣዋፊርካሉ ተኮይንካ፣ እዚ ምፍላጥ ኣዝዩ ኣገዳሲ እዩ። ማርች ስኬጁል 30 ኣፕሪል፣ ጃንዋሪ፣ ፌብሩዋሪ፣ ማርች። ኣብዚ ሎም ዕለት 30፣ መዓስ ዝኸውን ዘሎ ዕለት 30 ዝመፅ ዘሎ ሰሙናት እዩ። ንሱ ሕጂ ብጣዕሚ ኢምፖርታንት ክኸውን፣ ምክንያቱ እዚ ኤርኒንግ ፐር ሸር ኤክስፔክትድ ንኣብነት 5.76 ተፀቢዮምሉ ኣለዉ እዞም ዎል ስትሪት። ቀንዲ ዝጎደለት ናይ ትማሊ ኣብኡ ከለኹ ክነግረካ ማለት እዩ። ናይ ባዕሎም እዚኦም SMC ወይ ከዓ ሱፐር ማይክሮ ዝበሃሉ ኣብዚ ቅድሚ ኤርኒንግ ክልተ ሰሙን ሰለስተ ሰሙን ክተርፎ ከሎ ናቶም ገምጋም ይህቡ ነይሮም ቅድሚ ሕጂ። ኦኬ፣ ናቶም ገምጋምስ ክንዲ ዝኣታዊ ክነምፅእ ንፅበ፣ እቲ ውፅኢት ሓቂ ዘይኮነስ ትፅቢት ዝገብሩሉ ባዕሎም ማለት እዩ። ክንዲ ዝኣታዊ ክነምፅእ፣ ክንዲዚ ቺፕስ ክንሸይጥ፣ ክንዲዚ ትፅቢት ንገብር ኢሎም ይዛረቡ እዮም እዚኦም ስፐሲፊክሊ ባዕሎም ማለት እዩ። ኣጋጣሚ ኮይኑ ትማሊ ግን ከይሓበሩ ስቕ ኢሎም። ሕጂ ከይሓበሩ ስቕ ብምባሎም ማርኬት እቲ ዕዳጋ ከዓ ኣይፈትዎን፣ ሰብ ኣይፈትዎን ማለት እዩ። ሰብ ከዓ ከምዚ ፍርሒ ኣይፈቱን እዩ ብሓፈሻ። ኦኬ፣ ሕጂ ዋጋ ናታ ከዓ ክትጎድል በቂዓ። እንታይ ክብለካ ደልየ፣ ኣብዚ ናታ ኤርኒንግ ነዚ 5.76 ምስዓር ጥራይ ዘይኮነ ከባቢ ካብ 8 ንላዕሊ እንተምፂኣትሉ ዋጋኣ ክውስኽ ይኽእል እዩ። እንተዘይኮይኑ ግን ተመሊሱ ዋላ ክቐንስ ተኽእሎታት ኣለዎ ማለት እዩ። ኣይ ኖው ብላዕሊ ክውስኽ ይኽእል፣ ክቐንስ ይኽእል። ከምታ ናትካ ሓሳባት ናይ ዘለዎ ዋላ ኣነ ግን ብልክዕ ኣብዚኣ እዩ ዝምርኮስ። ካልእ ኣማራፂ የለን። ካልእ ኤንቪዲያ፣ ናይ ኤንቪዲያ ኤርኒንግ፣ ኤኒወይ እቶም ሓደስቲ ኣይ ኖው ከብለኩም ይኽእል እዩ፣ ይሽግረኩም ይኽእል እዩ። ኤስቲሜት what's prediction, what's the future earning? ንባዕላ መይ ዘለዋ ዕለት 22 መይ ዘሎ። ሕጂ እዚ ከዓ ብጣዕሚ ነቲ ማርኬት ሓፍ ከብሎን ንታሕቲ ክፀቕጦን ተኽእሎታት ዘለዎ እዩ። እቲ ቀንዲ ምክንያታት ግን በዚ ዝበልኩኻ ብፍላይ ተን ቅድሚ ሕጂ ኤርኒንግ ዝሃባ ማዕረ ምስአን ዝሰርሓ ምስ በዓል ሱፐር ማይክሮ ስለ ዝወረደ ዝፈልጦ ነገር ክህሉ ኣዝዩ ኣሸጋሪ ክኸውን እዩ። ዶላር ኮስት ኣቨሬጅ እንዳገበርካ ተወርድካ ግን ተመራፂ ይብሎ ኣነ ማለት እዩ። ዶላር ኮስት ኣቨሬጅ ምግባር ዝመስልዎ የለን ንታሕቲ ምስኦም ትወርድ። ኦኬ። እሞ ሕጂ ብርሂን እዛ ናይ ሱፐር ማይክሮስ ክፅበ ኣለኒ ማለት ድዩ ክሳብ ዕለት 30ስ ወይ ካብ ሶኒ ሰሉስ እንድሕር እንዳጎደለት መፂኣ ቁሩብ ከዓ ነታች እንዳገበርኩ ኸይ ከም ናትካ ሓሳብ? ኣነ ተዝኸውን ነይረ እታ ቦታኻ ሶኒ ዋላ መርኣኽዋ ሽዑ ምገዛእኩ ነይረ። ናይ ፍርቂ ምስ በፅሐ ድዩ ወይ ገለ ኩነታት ርኤ ዶላር ኮስት ኣቨሬጅ ምገበርኩ ነይረ። ግን it's a bit challenging፣ ማዕረ ከምኡ ቀሊል ነገር ግን ኣይኮነን ማለት እየ። ብዝሕ ዝበለ ብፍላይ እንተኮይኑ ከም ምኽሪ ሓፈሻዊ ንኩልና ግን ዶላር ኮስት ኣቨሬጅ 23% ጎዲሉ ኣሎ። ኦኬ ግዛእ። ፀገም ግን ብጣዕሚ ስለ ዝወሰኸት እያ ኣብ ዝሓለፈ ቀልጢፈ ወላ ኣነ ንባዕለይ ከብዚ ዘይከኣልኩ። ኣብዚ ዓመት year to date ተሪእንያስ 150% እያ ወሲኻ ዘላ። ስለዚ ኢቭን 50% ካብ ዘላቶ ወላ ተቐኒሳ ከባቢ 400 ተበፂሓስ ኣነስ ኖርማል እዩ ምበልኩ ነይረ። ምክንያቱ 150 ኣብ ውሽጢ 4 5 ወርሒ ክትውስኽ ከላ ክትቅንስ ዘለዎ ተኽእሎታት ከዓ ብዙሕ ይኸውን ኣሎ ማለት እዩ ብተዘዋዋሪ። ርድእቲ? ሕጂ ግዛእ ኣይትግዛእ ክብለካ ኣይክእልን እየ። ዶላር ኮስት ኣቨሬጅ ንምግባር ግን ፅቡቅ እዩ። ኣረ ብሪ። እሺ፣ እሺ፣ ታንኪ፣ ታንኪ። ሰንበት ከተቕፅል ድያ እዛ ትምህርቲ? ፅባሕ ሰንበት? ሰንበት ፀብፃብ ናይ ንኩሉ ሓፈሻዊ ክገብራ እየ ፅባሕ ንዓኹምን ናይ ዩቲብ ካብኡ ከሎ ኣብኡ እታ ትብሎ ሕቶን መልስን ክትህቡ ትኽእሉ ኢኹም፣ ፀገም የለን። እዋ ዝመፅእ ዘሎ ቀዳም ክትከውን እያ ብዙም ማለት እዩ። ታንኪ፣ ታንኪ። ሰላም ኣይፎን። ሄሎ ብርሃነ፣ ከመይ ደሓን? ሶሪ፣ ሓድሽ የሎም እየ ኣትየ። ሰላም ሰላም ሓድሽ። ኣነ ዓንዶም እየ፣ ሶሪ። ዓንዶም፣ ኦኬ፣ ሰላም ዓንዶም፣ ኦኬ። ከመይ ደሓን? ብዛዕባ ሌቨሬጅ ክሓተካ ሓሲበ ነይረ፣ ካብዚ ኣርእስቲ ወፃኢ ድኸውን ግን። እዋ። ኖርማል ተኾይኑ ክሓተካ ኢለ እየ። ሌቨሬጅ ክትሓተኒ ትኽእል ኢኻ፣ ደሓን ሕፅር ዝበለት ኮይና ክንመሃር ኢና ግን። እሺ፣ ሕጅስ ሌቨሬጅ ሲ ኢንተረስት ይኽፈሎ ድዩ ወላ ንሎንግ ተርም ክትሕዞ ትኽእል ኢኻ? ፍሉይ ተወሳኺ ኣለዎ ድዩ ኣይፈለጥኩን፣ ስለ ዝጥቀመሉ ነይረ። ትኸፍለሉ ኢኻ፣ ብዙሕ ትኸፍለሉ ኢኻ። ፐርሰንቴጅ። ትሬዲንግ 212 ዲኻ ትጥቀም ዘለኻ? ኢተሮ እየ ዝጥቀም። ኢተሮ ትኸፍለሉ ኢኻ፣ ኣብኡ ይሕብረካ እዩ። ንስኻ ንኣብነት ተስላ ክትገዝእ ከለኻ ክንደይ ሚእታዊት ከም ትኸፍለሉ ኣብኡ ይሕብረካ እዩ፣ ሌቨሬጅ ክትጥቀም ከለኻ። ከሪአኩም ዶ? ሌቨሬጅ ከሪአኩም። ኢተሮ ትጥቀሙ ብዙሓት ኣለኹም ዲኹም? እዋ ብርሂን፣ ፅቡቕቲ እያ። ሕጂ እቲ ፐርሰንቴጅ ብዙሕ ድዩ ብዓመት? ልክዕ ከምዚ ላይክ ብዙሕ እዩ፣ ብዙሕ እዩ፣ ግን ዘዋፅኣና ዝብሉ ኣለዉ። ኣነ ክሪኦ ከለኹ ግን ብጣዕሚ ብዙሕ እዩ። ማዕረ ልቓሕ ትልቅሖ ካብ ባንኪ ይኾን ማለት ድዩ? ከምኡ ዓይነት? ኣብኡ የርእየካ እዩ፣ ከርእየልካ። እሺ፣ ኣረ። ለቨረጅ ብክልቲኡ፣ በቲ ክትከስበሉ ትኽእል ኢኻ፣ በቲ ክትከስረሉ ትኽእል ኢኻ። ኦኬ። እሺ። ኣብነት ትሬድ እንተኢለ ሕጂ ትሬድ ይብል ኣለኹ ማለት እዩ። እዚ ለቨረጅ ኣብዚ ዘለኩም ለቨረጅ ኤኒወይ ከርእየኩም ይወላ ኣብ ቀፃልነት። ለቨረጅ ሕጂ 5x ክትገብሮ ከለኻ፣ ንኣብነት ናይ 10,000 ከተዋፍር እንተደሊኻ ኣብዚ ኦቨርናይት ፊስ ዝብል ትርኢ ኣለኻ። እወ፣ ይርኢ ኣለኹ። ኣብኡ ምስ ጠወቃ ክሕብረካ እዩ። መዓልታዊ ምሸት ምሸት 16 ቅርሺ ክትከፍል ኢኻ ማለት እዩ። ዊከንድ ክኸውን ከሎ ቀዳምን ሰንበትን 48 ንሓንቲ ለይቲ። ኦኬ፣ ሌቨሬጅ ናይ ተጠቐምካ ጥራሕ ማለት እዩ። ንዕኡ ትኸፍለሉ ማለት እዩ። ንዕኡ ትኸፍለሉ ኣለኻ። ለቨሬጅ ናይ ተጠቀምካ እቲ ገንዘብ ሕጂ ብዙሕ ስለ ዝኾነ እዩ። 1,000 ተዝኸውን ነይሩ ከዓ እቲ ገንዘብ ከዓ ይውሕድ ማለት እዩ። ኦኬ። ናይ መዓልታዊ እዩ ዘርኢ እዚ? ምሸት ምሸት እወ፣ ለይቲ እወ፣ መዓልታዊ በሎ። ሰዓት 10 እዮም ገሊኦም ዝወስድዎ ናይ ምሸት። ሞር ሓበሬታ ኣብኡ ጠዊቕካ ክትረኽቦ ትኽእል ኢኻ። ደሓን እስኻ ሞር ክትብለሉ ትኽእል ኢኻ ማለት እዩ። ኦኬ። ሶ እቲ ካልኩሌሽን ግን ሓንቲ ለይቲ እዩ ንሱ። ቅርሽን 60 ካብ 1,000 እንተቢልካ 10,000 ተዋፊርካ ከዓ 16 ወስዱልካ ኣለዉ። ናይ በዓል ኣፕል ተኮይኑ ከዓ ካልእ ክኸውን እዩ፣ ግን ብከምኡ ክትሪኦ ትኽእል ኢኻ። ኦኬ። ተወሳኺ ከዓ ንሪኣ ከለኹ እዚኣ፣ ሕጂ እንድሕር ኢንቨስት ገይረስ ዝኾነ ኣማውንት ወላ 1,000 ድዩ 2,000 ኢንቨስት ገይረስ ፓስፖርት ድሕር ጠፊኡንስ ሕጂ ክሓቶም ይኽእል ዶ ተመሊሰ? ኢሜይል ድየ ክሰደሎም ዝኽእል ወይ ክኸሶም ኦፊስ ከለዎም ድዩ ክረኽቦም ዝኽእል ዘሎ መገዲ ከመይ እዩ? ፓስወርድ ተጠፊእካ ደኣ ሪሰት ክትገብሮ ትኽእል ኢኻ ናብቲ ኢሜይልካ። ሪሰት ከምዚ ኖርማል ኢሜይል ናይ ፌስቡክ ኢሜይል በቃ ከም ናይ ፌስቡክ ጌርኩም ሕሰብዎ። ተረዲእካ? ተረዲኣትኒ በቃ። እሳ ጥራሕ እምበር ርክብ ክትገብርስ ኣይትኽእልን ኢኻ። ኦፊስ ገለ ዝበሃል የብሎም። ኦፊስ፣ eToro ኦፊስ ኣይትረኽቦምን ኢኻ ስኻ፣ ብኦንላይን ጥራይ ኢኻ ትረኽቦም እምበር ኦፊስ ዳኣ ናይ ግድን ክህልዎም። eToro office in London. ኣብዚ ኣሎ እዚ ካናሪ ወርፍ ትፈልጦ እንዲኻ? Yeah ፈልጦ እየ፣ በቃ ደሓን በል ሕራይ። E14 ኣሎ። I don't think ካብኡ ከድካ ኣብኡ ምኻድ ግን ኣይብፅሓካን እዩ። ናይ ፌስቡክ ተጠፊእካስ ባዕልኻ research ትገብሮ ትኽእል ኢኻ እኮ። እሺ ተረዲእነ፣ በቃ ተረዲእነ። Thank you. Thank you. ሰላም። Okay፣ ካልእ ሕቶታት ሃልዩና ኣሕዋት? ብሪና ናተይ ኣላትና፣ ኣነ ጆኒ። ሰላም ጆኒ። ሰማን ኣለኻ ዶ? እወ እወ፣ ንፁር። Okay፣ ካብዚኦም ጀመርቲ እንደ ዘለኹ ብዙሕ ትምህርቲ የድልየና እዩ ንጀመርቲ እኳ። ሕጂ ክተብል ከለኻ፣ ሸይጥ ከለኻ ሲ እቲኦም ዘለኻዮም ሃገርስ ቀረፅ ይወስዱልካ ድዮም ንሶም? Yeah፣ ኣበይ ኢኻ ዘለኻ ጆን? ኣብ ጀርመን። ጀርመን እወ እወ፣ ይወስዱልካ እዮም ናይ ግድን። Okay. Directly ዘይኮኑ ዝወስዱልካ ግን ናትካ ቢዝነስ ጌርካ ሕስቦ። Stock market ናትካ ቢዝነስ እዩ። ስለዚ ታክስ ባዕልኻ ትመልኦ ማለት እዩ፣ ትቀረፅ ግብሪ። Okay. ባዕልኻ ኢኻ ትመልኦ ኣብ ዓመት ዓመት ናትኩም I think ዕለት 31 ወርሒ 12 እዩ ዝውድእ ናይ ነፍሲ ወከፍ ዓመት። ክልተ ወርሒ ሰለስተ ወርሒ ኣለካ ብድሕሪኡ ክትመልኦ። Yeah፣ ባዕልኻ ክትከፍሎ ትኽእል ኢኻ ካብቲ መኽሰብ ማለት እዩ። ዝበለፀ ግን እንዳ ገዛእካ ካብ ስኢልካ ምግዛእ ምሻጥ ተኮይኑ ሓቂ ሓሽ ኣብ ታክስ ብዙሕ ይውዳእ እዩ። Okay. ኣብ ሱቅ ትብሎ ኣለካ ማለት ድዩ ወላ ከመይ ማለት? ዝበለፀስ ንሱ እዩ። ንነዊሕ ክትፅበ ከለካ ዝበለፀ ውፅኢት ክትረክበሉ ትኽእል ኢኻ። ብሓፈሻ trading እንተኮይኑ ግን ናይ ታክስ ክትከፍል ኢኻ። ወላ እቲ ክሳራታት ከማን ብብዝሒ ኣብ trading እዩ ዘጋጥም እምበር ኣብ investing ክሳራ ዳርጋ የለን ክብለካ ምበልኩ፣ ኣዛኒቃ ተዋፊርካሉ ማለት እዩ። Okay, okay, danke፣ የቐንየልና። No, no, ፅቡቅ ፅቡቅ፣ ጀማሪ እንዲኻ። S&P 500 ንኣብነት እንተዋፊርካ፣ S&P 500 ፈሊጥካ ኣለካ ሓቀይ ዶ? Yeah. ሕጂ ዓርቢ ተተዋፍር ነርካ ንግሆ ምኸሰርካ፣ ካብ 100ስ ቅርሺ ምኸሰርካ ነርካ ንበሎ 88 ሳንቲም። ቅድሚ ሓሙሽተ መዓልቲ ተትጅምሮ 3 ቅርሽን 54 ምኸሰርካ፣ 96 ገለን ምሃለወካ። ኣብ ወርሒ ምኸሰርካ፣ ኣብ ሽዱሽተ ወርሒ ምኸሰርካ። ምስኡ እንዳገዛእካ ትኸድካ ግን at the end of the day ክሳብ ማክሲማም እንተርኢናዮ፣ ብፍላይ ግዜ ትፅበ ተኮይንካስ መክሰብ ጥራይ ክህልዎ ዝኽእል እዩ ዝበሃል። ኣብ ውሽጢ 20 ዓመት ብተኣምር ክትከስር ኣይትኽእልን ኢኻ ብሂስትሪ ወይ ከዓ ብታሪክ ክንሪኦ ከለና። ነዚኣ ንኣብነት ሂበካ S&P 500 ዝተዛነቐ ስለ ዝኾነ። ውልቃዊ ተኮይኑ ክትጠፍእ ትኽእል ኢኻ። ዝተዛነቐ ልዕሊ 20 ትካላት እንተኮይነን ግን እተን ደሓን ዝኾና ትካላት ተመሪፅካ ኣብ ዝኸዶ የብለን። ዋላ እታ ሓንቲ ተጠፍአት እተን ካልእ ኣለዋ ዝትክኣ። ተረዲኣትካ? ኖርማሊ ክወርድ ይኽእል እዩ። ኣብዚ ዝነሀለካ 50 ፐርሰንት ቀኒሱ፣ ኣብዚ ዝነሀለካ 17 ፐርሰንት ቀኒሱ። ኣብዚ ግዜ ናይ ኮሮና፣ ኣብዚ ኮሮና ኣብዚ ነይሩ ብ2020፣ 23 ኣብ ውሽጢ ክልተ ወርሒ ከምኡ የጋጥም እዩ። ግን ውዒሉ ሓዲሩ ይውስኽ ከዓ ማለት እዩ ዝተዛነቐ እንተኮይኑ። Okay. So እንታይ ክትገብር? ኣብዚ ገዚእካ ወርሓዊ ደሞዝ ተሃልየካ ሕጂ እዚኣ ትኸፍል፣ ኣብቲ ደሞዝካ ዝተኸፍልካሉ 20 ሚእታዊት ድዩ 10 ሚእታዊት ካብቲ ደሞዝካ እንዳዋፈርካላ ክትከይድ ትኽእል ኢኻ። Danke. እሺ፣ ፅቡቅ፣ thank you. ዋጋ ይወርድ፣ ስቶክ ክንደይ ይወርድ? To be honest እንታይ ድዩ ክንደይ ይወርድ ኢልካ ገምጋም ክትብ ከለካ ብጣዕሚ እቲ ዝኸበደ ሕቶታት ኢኻ ትሓተኒ ዘለካ። ንዓይ ዘይኮነ ከቢድ፣ it's just in general ኣብ ዓለም ክትፈልጦ ማለት እዩ። ምክንያቱ black swan event ዝበሃል ኣሎ። ንኣብነት እንታይ ከጋጥም ከምቲ ናይ ኮሮና ፅባሕ ክንፈልጦ ስለ ዘይንኽእል፣ ተስላ ክሳብ 101 ክትወርድ ተኽእሎታት ኣለዋ፣ ሬዚስታንስ ኢልና ስለ ንፅውዖ ማለት እዩ። ተስላ ስቶክ 5 year፣ 5 year ንኣብነት ኣብዚስ ኣብያ 101 በፂሓ ነይራ፣ 101 በፂሓ ነይራ ኣብዚ ከባቢ ተስላ ማለት እዩ። ሕጂ ናይ ተስላ ስፐሲፊክሊ ክዛረብ እንተኮይነ ክትወርድ እያ፣ ክንደይ ክትወርድ እያ? I don't know፣ 120 ድያ ክትከውን፣ 170 ድያ ክትከውን? ኣነ ባዕለይስ ገንዘብ ሒዘ ኣለኹ ንኸዋፍረላ ንእሽተይ ክትወርደለይ ማለት እየ። 1 week፣ weekly chart እዩ ወይ ከዓ ናይ ሓደ ሰሙን ንሪእሉ ማለት እዩ። ኣብዚ ርአ ገይረሉ ዘለኹ ላይን ክሳብ 101 እቲ ዝሓለፈ ካብዚ ወሪዳ እያ 101 ኮይና ተመሊሳ 300 በፂሓ ኣብ ሓፂር ግዜ ማለት እዩ። ሕጂ ካብዚ ንታሕቲ ክትወርድ ድያ ክትምለስ ድያ only God knows። ምክንያቱ ካብዚ ወላ ክትምለስ ተኽእሎታት ነይሩ እዩ። ካብዚ 161 ሓሊፋቶ፣ ሕጂ ከዓ ሬዚስታንስ ኣብዚ 150 ከባቢ ሬዚስታንስ ሒዛ ነይራ። ሕጂ ከዓ ንእሽተይ ወሪዳ ኣላ። ሶኒ ከዓ ክንሪኣ ኢና። ብሓፈሻ ግን ኤርኒንግ ወይ ከዓ ኣታዊ ስለ ዘለዋ ኣብ ዝመፅእ ዘሎ ሰሙናት ኔክስት ኣብዚ ዘሎ ኤርኒንግ ክትጎድል ትፅቢት ትግበረላ። ሕጂ ብሂስትሪ ኢኻ ዝበዝሐ ግዜ ኤርኒንግ ነይሩ። እዚ ትሪኢ ኣለካ ዶ? ዝሓለፈ ኤርኒንግ ካብ 210 ናብ 180 ጎዲላ። ዝሓለፈ ኤርኒንግ ካብዚ ከባቢ 252 ናብ 195 ወሪዳ። ቅድሚኡ ዝነበረ ኤርኒንግ ከምኡ ጌራ ብዙሕ ወሪዳ። ቅድሚኡ ዝነበረ ኤርኒንግ ወሪዳ። ሕጂ ዳርጋ ኣብዚ ጥራይ ወሲኻ ነይራ። ኣብዚ ክንደይ ወሲኻ ነይራ ርአዮ። ከባቢ 150 ዝነበረት ናብ 220 በፂሓ ኣብ ሓንቲ ግዜ። ሕጂ እቲ ኤርኒንግ ዝበሃል ንሱ እዩ፣ ንሕና ኣይንፈልጦን ኢና። That's why ንፅበዮ ዘለና ማለት እዩ። ክሳብ ክንደይ ክትወርድ ትኽእል ዝበልካኒ ግን ኣንሊሚትድ እዩ፣ ሊሚትድ የብሉን። ክሳብ 101 ክትወርድ ትኽእል እያ። ኣብዚታ ተወሪዳ ግን ኣነ ባዕለይ ብዙሕ ከዋፍረሉ እየ፣ I promise you ማለት እዩ። ትሕቲ 120 ገለ ተበፂሓትለይ ብፍላይ I would be happy personally። ብተወሳኺ እዚ QQQ ንብሎ ከዓ ክፀልዎ ይኽእል እዩ፣ ዓቢ ፅልዋ ክገብረሉ ይኽእል እዩ። ኣፕል፣ I think Apple is a good company in general። ብጣዕሚ ቀኒሳ ኣይትቕንስን እያ። ምዚ ናይ AI artificial intelligence ቁሩብ ሃሲዋ ዘሎ እምበር ወይ ከዓ ምዚ ናይ ቻይና፣ I think ቻይና ብዙሕ ክትወርድ እያ ኢለ ኣይግምታን እየ ኣፕል፣ ንኣፕል ማለት እዩ። ካብ 196 195 ወሪዳ ኣላ። ካብኡ ንታሕቲ ግን ማለት ናይ 10 ሚእታዊት ክትቅንስ ትኽእል እያ። ካብኡ ንድሓር ግን it will be extremely difficult። I think it's good time to buy ምበልኩ ነይረ ኣብ ኣፕል ተዘዋፍር ነይረ ኣብዚ ግዜ እዚ ማለት እዩ። ዶላር ኮስት ኣቨሬጅ እናገበርኩ ከይደ ክእል ንታሕቲ። ብሓፈሻ ግን ኤርኒንግ ሲዝን ተባሂሉ ይፅዋዕ። ሕጂ ናይ ወርሒ 5 እቲ ዝበለፀ ወርሒ ኣይኮነን ስቶክ ማርኬት። ዝበዝሓ ስቶክስ ኤርኒንግ ናይ ቀዳማይ ሲዝን ናይቲ ቀዳማይ ወርሒ 1፣ ወርሒ 2፣ ወርሒ 3 ዝነበረ ኣታዊ ዝገልፃሉ ስለ ዝኾነ ወርሒ 1፣ ወርሒ 2፣ ወርሒ 3 ከዓ ዝበዝሐ ግዜ ሕማቕ ውፅኢት ስለ ዘምፅኣ ከም ዝድለ ዘይክንረክብ ንኽእል ኢና ካብቲ ዝተፀበናዮ ዝብል ግምት ኣለኒ። ነቶም ትፈልጡ እዩ ዝባይ። What's the difference between NIO and Tesla? መሓሪ ሓውና፣ ኒዮን ተስላን ደኣ ኢቭን ድየን፣ ክልቲአን ናይ ኤሌክትሪክ ቬሂክል ኮይነን። ተስላ ብዙሕ ናይ AI ኣለዋ። ኒዮ ናይ ቻይና እያ፣ ተስላ ናይ ኣሜሪካ እያ። ተስላ ተወሳኺ ናይ ኤነርጂ ኣለዎም፣ ናይ ዝተፈላለዩ ነገራት ኣለዎም ከም ተወሳኺ እዚ ሮቦት ንሪኦ ዘለና ባዕለን ክሰርሓ ዝኽእላ። ስለዚ ተስላ ብሓፈሻ ኣብ ናይ ኣርቲፊሻል ኢንተሊጀንስ ወይ ከዓ AI ኢልና ንዛረበሉ ሓንቲ ካብተን ዓቢ ተራ ዝፃወታ ትካላት እየን። ብዓቢኡ ግን ኤላን ማስክ ኣሎ ኣብ ተስላ ማለት እዩ። እዚ ኢንቲክ ንኩለን መፀውዒ ኣለዎን፣ ኢንቲክ ኢንትሲ ኢልና ንዛረበሉ ማይክል ወፂኡ ኣሎ። ተስላ፣ ቦይንግ ግን I don't know to be honest፣ ብዙሕ ሪሰርች ኣይገበርኩን። ካብ ቦይንግ ትብላ ዘለካ ናይ ኣፅዋር ገለ ማለት እዩ። So ካልእ ሕቶታት ኣሊኩም ኣሕዋት? ሰምሃር ርዱእ ዘሎ፣ ንፁር ዘሎ ሰምሃር? ንፁር ኣሎ ብርሂን። እሺ ፅቡቅ ሰምሃር። ኣቤት። ሰላም ሰላም፣ ደሓን ዶ? ኣነ ተኽለወይኒ እየ። ሰላም ተኽለወይኒ። ኣነ እኳ ካብዚ ሎም መዓልቲ ተምሃርና ውፅእ ዝበለ ሓንቲ ክሓተካ ደልየ ነይረ። ከምዚ ሓንቲ ከም ደይ ትሬዲንግ ገለ ዝገብረላ ነይራ፣ ቤኔፊሰንት ዝበሃል 0.7 እያ ነይራ። ካብ 0.7 ሲ 6 ፖይንት ገለመለ ኣውፅኦሞ። እቲ 100 ሸር ነይርኒ፣ እንታይ ገይሮሞ? እቲ 100 ሸር ኣብ 27 ሸር ገይሮሞ ማለት እዩ። ዋላ ሓንቲ ይወሰኸን፣ ግን ካብ 0.7 ናብ 6 ኣንጢሮሞ። እንታይ እዚ? እስከ ድገመለይ እስከ ተኽለወይኒ። ሓንቲ ቤኔፊሰንት ትበሃል ደይ ትሬዲንግ ገብረላ ነይረ። እንታይ ትበሃል? BENF። BLF? EE፣ ኢለፋንት፣ NF። ካብ ሓንቲ እስከ ንገረኒ። B? E። Oh, E። Yes, N F። ኤንፊልድ EN F። Yeah, ቢንያም ኢለፋንት ኖቨምበር ፌብሩዋሪ። ኖቨምበር ፌብሩዋሪ ዋ። እዚኣ ማለት ዲ ENF ቴክኖሎጂ? He said B. Where did he say B? እንታይ ዓይነት እያ B? እስከ ከም ሓድሽ ንገርኒ። I think B E N F መስለኒ ኢሉ። በንፍ፣ ኖ፣ ኖ፣ እዎ። ያ። በንፍ። Beneficial class A፣ እዚኣ ካብተን ዘለኻ? Yep. So what happened? እንታይ ኣጋጢሙ? እወ፣ ሕጂ እዚኣ ሲ 0.7 ነይራ፣ ካብ 0.7 ናብ 6 ኣንጢሮማ። እቲ ክስታይ ዋላ ሓንቲ ይወሰኸን። 100 ሸር ነይርኒ፣ እንታይ ገይሮሞ እሶም? ናብ 6 ኣውፂኦም 23 ሸር ከም ዘለኒ ገይሮሞ። ኦኬ፣ ንሓንቲ ሸር ጃስት ጃምፕ ገይሮሞ፣ ጃስት ጃምፕ ገይሮሞ። 0.7 ነይራ። ጽንሓ፣ ብሓደ ከተጽሕፈኒ ኢኻ። ንሓንቲ ሼር ክንደይ ነይራ ትሽየጥ? 0.7 ነይራ። 0.7 ሳንቲም። ያ። ኦኬ። ጃምፕ ገይሮም 6 ፖይንት ገለ ገይሮሞ። ንሓንቲ ብርኪ ክንደይ ኮይና? 6 ፖይንት ገለ ገይሮሞ። 6 ፖይንት? ፖይንት 3 ድዮም ገለ ገይሮሞ። ፖይንት ገለ ንበላዋ ሓቅኻ። ኦኬ፣ እሺ። ያ። ሕጂ ኣብዚኣ 0.7 ከላ 100 ሼር ገዚአ ነይረ ኣብዚኣ። 100 ሼር ሂብካ 7 ቅርሺ ወዲእልካ ነይሩ። ዋ። ኦኬ። ሕጂ እንታይ ገይሮሞ? ጃምፕ ገይሮሞ፣ 6.3 ጃምፕ ገይሮም 100 ሼር ዝነበረኒ 23 ሼር ገይሮሞ። ዋላ ሓንቲ ይወሰኸን። ኦኬ። ነቲ ሼር ኣጉዲሎም ጃስት ጃምፕ ገይሩ። ብኸመይ እዚ? እወ፣ ነቶም ጀመርቲ ኮንፊዝ ከይንገብሮም ደሓን ኣብ ቀጻሊ ክምህረኩም እየ። ስቶክ ስፕሊት እዩ ዝበሃል። ያ፣ ስፕሊት ኣንቢበ ነይረ። ሪቨርስ ዝበሃል ኣሎ፣ ብዙሕ ቃላት ኣሎ። ሶ እቲ ኣውትስታንዲንግ ሼርስ ተማሂርካ ኣለኻ፣ ሓቀይ ፈሊጥካ ኣለኻ እቲ ቁጽሪ? ያ። ናታ ማርኬት ካፕ ዝተቐየረ የለን ወላ ሕጂ፣ ኦኬ? ያ። ናታ ማርኬት ካፕ ወላ ሓንቲ ተቐየረ። ኣውትስታንዲንግ ሼርስ ናቱ ግን ከም ዝበልክዎ እዩ። ንኣብነት ፊደል ፋይናንስ ካብ መጀመርያ ተኸታቲልካ ዶ ሎሚ? ያ፣ ያ። ንኣብነት እቲ ብርክታት እዮም ኣጉዲሎምሉ ዘለዉ። ኦኬ። ወይ ብርኪ ተወሳኺ ብርኪ ክሸጡ ክእሉ እዮም፣ ወይ ከዓ ካብቲ ዝነበረ ብርኪ ንኣብነት ኣውትስታንዲንግ ሼርስ ሓደ 100,000 እንተነይሩ ኢለኩም፣ 50,000 ከጥፍዎ ክእሉ እዮም። ወይ ከዓ ናትካ ዋጋ ናይታ ስቶክ ብሓሙሽተ ዕፅፊ ድዩ ገለ ወሲኾም እቲ ኣውትስታንዲንግ ሼርስ ከዓ ብሓሙሽተ ዕፅፊ ክቕንስሉ ወይ ከዓ ገለ ክገብሩ ይኽእሉ እዮም። ሕጂ ኣብዚ ምትዕፃፍ ክመፅእ ናይ ስቶክ ስፕሊት ወይ ከዓ ሪቨርስ ክገብሩ ከለዉ ማለት እዩ። ያ፣ ብጣዕሚ ያ። ሶ ኖርማሊ ሕጂ እዚ ቁፅሪ ዝበልካኒ ቨሪ ኤክስትሪምሊ ክስታይ እዩ። ሕጂ ንምንታይ ኢሎም እዮም ገይሮሞ ዘለዉ? ብጣዕሚ ዳንጀረስ እያ ማለት እያ ስቶክ። ክሪኣ ደስ ምበለኒ ነይረ። ኤኒወይ፣ ሕጂ ዝበዝሕ እንታይ ገብራ ክእላ መሲልካ? 3 ቅርሺ ንኣብነት 70 ሳንቲም እንተኮይና ኣብ ETF ክኣትዋ የሸግሮም እዩ። ኦኬ፣ ንሰብ ንምትላል ኢሎም 6 ቅርሺ ክትሪኣ ከለኻን 70 ሳንቲም ክትሪኣ ከለኻን በበይኑ እዩ። ሰማይን ምድርን። እወ፣ ሕጂ ፈሊጦም ንሰብ መስሓቢ ኢሎም ቀይሮሞ ክኾኑ ይኽእሉ እዮም ማለት እየ። ምክንያቱስ ተሪኢኻስ እስከ ኣብ 5 ዓመት 99 ሚእታዊት ጎዲላ ኣላ ኣብዚ። ያ፣ ሶ ዳትስ ዘ ሪዝን ከምኡስ ክገብሩ ይኽእሉ እዮም ማለት እየ። ተረዲእካኒ? ብጣዕሚ ዝሃስየካ፣ ምክንያቱ ኖርማል ንእሽተይ ከላ ክሃስየካ ኣይክእልን እዩ ዋላ እንተወሪዳ። ሕጂ እኳ ካብ 6.2 ዝነበረ 3 ፖይንት ገለ ወሪዳ ኣላ ራእያ። ነዚ ደኣ ብዓብዩ እንድዩ እዚ ካብ 600 እያ ናብ 3 ቅርሺ ወሪዳ ዘላ ብዓብዩ። ሕጂ ንትሬዲን ኢስ ኦኬ ከም ዝበልክያ ሾርት ተጌርክያ ሕጂ ፅቡቅ። ሳክት እያ ክስታይ ገብረላ ነይረ። ንትሬዲን ኢስ ኦኬ፣ ንኢንቨስቲንግ ግን ኣይከውንን። ኣይከውንን እዩ ዝያደ። ካብ መጀመርያ በዚኣ ጀሚረ ፅቡቅ ይእትወላ ትወርድ ትድዩ ቤላ ነይራ። ኣብ መወዳእታ ግን ኣታ እያ ተብለካ። እዚ እዩ ትሬዲን ሕጂ እዚ ኤክስትሪምሊ ዲፊካልት ትኸውን፣ ብፍላይ እዚ ንኣሽቱ ክስታይ ዘለዎ ተኮይኑ ቱ ቢ ኦነስት ኣይትድፈርዎ። ፅቡቅ ኣብ ካሊካ ኢዝ ኦኬ ከም ዝበልካዮ፣ እንተዘይኮይኑ ግን ቁሩብ ኣሸጋሪ ክኸውን ይኽእል እዩ። ኣበይ ኣላ ሞታ ስም ክሪኣ ተመሊሰ? በንፍ ዲኻ ኢልካኒ? ያ፣ በንፍ። ቪድዮ ዶ ስቶፕ ክገብረልኩም? እቲ ሕቶታት ከዓ ሞር ዲፊካልት ክኸውን ኣለኹ የሸግሮም ድሓረ።